ያሰርሪቶ በላሌን አለነ ሰንበተ ለረፍተ ዚአነ ወሰላም ለዓለም ወሚጥማተ አርየነ እግዚኦ ሳሄልከ ሃሌ ማርያም እምነ ወእሞ ለእግዚእነ በእንቲአነ ከመ ይምሃረነ ወይሳለነ ያሰርሪቶ በላዕለ አለነ ሰንበተ ለረፍተ ዚአነ ወሰላም ለአመነ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ይርሐቅ እምኔሁ ወእምነ ኩልክሙ እግዚኦ መሐረነ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰክር ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ
ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ሳሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን ወሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ። ለእግዚአብሔር ርቱዕ ይደሉ ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩልንተናና ነምልኸካ ኣለና። ኦ ንኽልቶ ብሓያ ዝኾንካ ጎይታና ንጎ ምስጋና ንንፍየልካ ኣለና። በዓሉ ዝምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ጣዕሪ ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርብ ናይ ብዕጥቓል ኢኻ ንስኻ ብዘይቋርብ ምስጋናን ባዕሩ ሰላይት መላእኽትን ተመስገን ኢኻ። ብዘይተፈጠርካ ባ ዝፈጠርካ ንጹህን ቅዱስን ዘይትመርመር ኢኻ። ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ትፈኸና ንዓኻ ምስጋናን ክብርን ቅድስና ነቕርብ ኣለና። ኦ ጎይታ ንሕና ባሮትካ ነመስግነካ ኣለና። ረዳ መንፈስ ቅዱስ በሃብ ዘብት መምር ቅዱሳን መሰረት ዓለምን ዝኾንካ ጸሎን ጸሃን ተቀበል። ወልድ ዋህድ ንዓኻ ነመስግን ኣለና። ቀዳማይ በኹርና ኣብቃኒ ዘም ንጽዋዓካ ንዓና ንኹሉ ዝኸውናትካ ጸጋ ዝሃብካና ንስኻ ኦ ነብሪ ዘይብሉ ንጽሕ ኣቦ ጻጽየን ቁንቁንን ዘየባላችሁ ሃብቲ ዘለዎ ነቶም ፍጽም ልቢ ዝኣምንኻ ትህብ። ንመላእኽቲ ኸመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍሓልና ውዳን በራኒኻ ነቲ ኣባና ዝነበረ ምዘዝገጽን መታሪካ ፈቐዳ ባሃብረኻልና ካብ ማዕሙ ጸልማት ናብ ብርሃን ኣውፅኻና ካብ መታደይንካ ህይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መርሓኻና ብነቢያት እናዘዝካና ወኣምላኽ ባዕልኻ ኢኻ ዘቕረብካና። ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓት ከነመስግን ብርሃን ኣበና ህዝቢ እውን ንኣኻ ይወድሱ ኣለዉ። እግዚኦ
زلالة منقصها إذا مسكانا زين سالسا جزية كافنا نقرب لنا كل فترة دماء بمر عدم منفس فرحاتني مسكنا كله أغلن سرا كلهم نفسات صار كان بأخصني عم نبرو منافس زمس أو محسم عملات كوانا زدقا كابتفات ولا بيوزخون كان نساقا نابتنا إذا العالم تسفى مرحان زلوا أجيم يجوزهم كان نساقا نتوام بحر الجنة وتدحن نتوام دربدا زلوا خاب تجاه تحونا تماس ما سر زلوا خمسة تنبر كم ما سرت مسفت حقنا نمساكين زخين زناز زمن تمس أمودما مسكال زبجون وتوام توكلنا كل ما عاد كوانا زمن السنزرق النسخاء أوجي زرحق النسخاء أوجي ثنا بياتنا وريات تمعون زمسكون خان أخان ودسنا مسكنا كلا لنا أما دريوت من تغن أربعة خامين فقر كنا جبرنا بتزاد كم إن ملالس جبرنا أوجيتان نقول لنا إيش عبيت من محضر النزبون نقاسان مقاسين بمرات كحلو أوجيتنا أملكنا برهمان كسنات كايمو كلمة عالم مسكنا أبن نولد منفس كل سنة جبا لو من كل ساعة نولد ولد زي ودا أنزل عالم زي لك العالم عالم آمين زغزيابهير يهالو مثل كلك مثل منفسك لا أملك هلنا لبك بنا هبك زيابير أبونا زبسمات أبونا زبسمايات أبونا زبسمايات إتابعنا زيو واستمسوا يا وبرهاني نقول زخون حالي زلون نقول نفسون زحلو كابت أنت جمير نبر برهان عالم زفترة ينبي وزمر زي حلف حق وزهب كم عنك أفس المازوس أخنا زير كبران كاس أخنا نتم أخنا أمن كم أسرت فتح كاب أمنت كلل كنا كل ساعة كبرت زير خمس ساعتهم زنبر نتا بمفران بمرعدن من نفس زي سنن كن محساب كل زفلت كن محلنا غازمر مركي لما نازل لنا فريق قريبنا زي مترت كن صور لنا سمعنا زي مرمر برهان قسرا والسماياتي نايتهم حدروم زين بليك أنا ملاك تمسكنا مهلي السماء وقيتان لمنا كلنا سمعنا نعغانا مسكنن عغان ودسن عغان بارخنا لنا باخد ما كنت أنا بنا زي قرص كلها بنا وقيتان إحنا بارت كان مسكنا كلنا سمعنا نعواسات قال نسورات مركوز نعورات برهان نحنكاسات اقرن لمتامات منسي بحمام تدحز محوئين سمامات وسوان كايوم مزلفو نسأل مات كاسق برهان زفتر زي عرب صحي زي تفمراتيو كل سعب له قدسان زبر صحي بمدفتاو نقول سلمات عالم زفتر يسبن مدحان توليدك
نخل تجلس كان نفس ملس كان سخاخة نخل دم ببزل يقدم كحلقة نملا تزفت أركاب بخل جس عالم نمدر زفت أركان سخاخة كابتن تطبع من أي مران كابا من أبز عالم تلاقى زلا وزي برسن زي مرمرني زي رأمن فزنا زبسر كان نسخة مسكنيها سمكاون مسنكري أقويتا ما أنت زين إحنا بارد كان ود سكالونا زي الوطن كامنة تابكنا بوخ أما أسرت موت كن سؤال قبر كنا كاب سمرات وخونو نتوم بأخذ أمنو كنا لنا ذهب كان سخاخان كل حالي سلام من فزقنا كسحب كنا زي فتحكم فتح لما مسأب بها فقر قبر كلنا أما أخلناهم كان معرك كنا أقويتانا تمزل من خاص معيم أقويتا أزم إن المنا كان هنا كساساب كذي خصص قبل أن سألنا دعوتي هلونا كم الثلاث سلا كن هلو زي قارة سلا تهبنا أوزلان مسمع نما بلات أنا زغتامات كأتقبل بحتيات نروح صبرت كانسه نعيا شعل بمن طفاءات ملس أبيت مع سرتن زلوا أدحن أقويتنا أملخنا بروح منقسنات كائما نقولنا تساقعنا اسم لك اجزئو أملاكنا منقست برو يا هالو مثلك مثل منفسك كتب الأملاك رتو يدلو كان زي تلوتنا غنا مسرت تباتن عقب البابنا علبنا زبره خلنا سلمات حلنا نون ارحي كابنات كايمر زغلل كان نسخا خانه تنطفات توفي نايتن سب مسكول دحر عنكا يبزي تفك حدث كاي بتزاز كار ما ستتطف نتتفر لخيوب ما تودخم تبجخي اوغيتا من تزن احنا بارت كان مسكنك كالونا نسيبهاك كلنا لك أنا ملاكتي بزي قارت مسكنا ماليت كل ساعة زمسكن خا كويتا زاكاسي باكوتين بماليتهم كل ساعة زمسكن خانا يكر مسكنا يقدم مساخات نبره ناتكا قال ناتكا مخر ناتكا توب ناتكا مسحن زلاكا عالم كي تفتر مساخالو زغنه هو اعتبار سبن مرحم سقات تقلص كان كباروطاتيات حرازه وصانا ودخن فور كان قويتانا يسكر كريستوس سلازو قويتانا احنا بارت كان ودسك كالونا نو يدسك كما مغلبنا نسال ساكزي وداس نقرب لنا نفس تحوتا زر نچنو من فشل زي بلنا تم تصدز قبل من زراد امن نتم ابرغرغ حتيات توحي تمسخي مدحن تميا زحلن كفاز بقللم حكم منان نصارك انز مسكرلم نصحن مادر يم بصدق نزصوع وسماعي نمبلت كدان زغتا ما زالنا تامرام زغنا امنتن كو منفسنا بصغان حلن كتكون تقربت كريستيان كون مرازب وغويتا كيرفنا كل سان اخنا ودسنا بو امثال منقس خاب لباتنا نمسلالنا باغم فقر ودخن ويتانا ايسم بمسكانا صنعات زلكان زل عالم عالم زبتو لك سبحانك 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 سبحان
ለዓለም ዓለም አሜን። ስብሐት ለአብ ለዘአንቀሐነ እምክቡድንዋ ይደሎ ወልድ ፈወሰነ እምጹነ ሕማም ይደሎ ለወልድ ስብሐት ለመንፈስ ቅዱስ ለዘሐወፀነ እምአርያም ይደሎ ለመንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በኋላ አምላክ ረበለልና ሰዓት መዓል ለይት ዝባረካልና ቅዱስ እግዚአብሔር አምላክና ሰዓት ዘመዓል ዚያድ ማባርከልና ጾምና ጸሎትና ዕጣንና መስዋዕትና መዝመርና ሁሉ ተቀበለልና ተቀቢልካ ድማ ንዓኻ ንኽብሪ ንዓና ድማ መወዳእታና ጸቢቑ ገጽካ ንመርኣይ ግበረልና መልአካ ቅዱስ ገብርኤል ሊእካ ተራዳእና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ዝብሃገርናን ከባቢናን ዘሎ ከቢድና ዘሎ ውግእ ንወረ ውግእን ድማ ስኻ ቁረልና ይኣኽለኩም በለና ነብሳታ አግብርቲኮ አማቲኮ ወልደ ኪሮስ አብየል ዳንኤል ገብረ ህይወት ፍሬ ሃይማኖት ሃረጎይን ወልተ ኢየሱስ ነብስ ኩሎም ሰማዕታተ ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናናዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና እንጽዋዓካ ኣለና ስምካ ይቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት ገርና ለመሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ለይኩን ብርሃኑ ለእግዚአብሔር አምላክነ ላዕሌነ
ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ለይኩን ብርሃኑ እግዚአብሔር አምላክነ ላዕል እግዚኦ ኩነኔ ከሃቦ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ኮንን በጽድቅ ነዳያን ሕዝበከ ወአድኅኖሙ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም
በጽድቅ ነዳያነ ህዝበከ ዋድኅኖሙ ለደቂቀ ምስኪናንከ ገነዩ ለእግዚአብሔር እስመ ኄር ገነዩ ለእግዚአብሔር እስመ ኄር እስመ ለዓለም ምህረቶ ሃሌሉያ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንታሰይ ባቲ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ከም ብሓድሽ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልመና ኣለና ንውሓት ለይቲ ስለዝሓለወና ነመስግን ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእክቲ ክሓፅር ንልምሉ ኣለና ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ
ከምታ ኣብ ሰማይ ከም ድማ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዘሕደግናሎም በደልና ኣበሳና ሕደገልና ካብ ክፉ ኣድሕነና እምበር ፈተነ ይእትወና። መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹም። ብሕሊና ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ። ንስኺ ካብ ኣንስቲ ብርክቲ ኢኺ ፍሬ ከርሥኹም ብሩኽ ኦም ተጸጋ እግዚአብሔር ንስሕቁስ ደስ ይበልካ። ኃጢአትና ሓድገል ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ኦ ንኩሉ እትሕዝ ጎይታ ንውሓትለይ ዝሓለኸና ንስኻ ከም መምሉ መዓልቲ ድማ ብኩሉ ሰላምን ጥዕናን ክሕልወናን ምሉእ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኩሉ እትሕዝ ጎይታ ርሩሕ መራቅ መላካ ስደደልና ቅምፍትርካ ረብለና ከም ዘመረትካ ድማ ኣበሳና ደምስስ ካባና ንሓደ ካብ ፀጋኻ ውፅን ፍሉይ ናይ ትግበር ምእንቲ እትል ኣብሌና ዓብይ ስምካ ኢልካ ይቅረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለአ አሜን። ሰብሕዎ ለእግዚአብሔር ሰብሕዎ ለእግዚአብሔር ስብሃተ ሐዲሰ ሐዲሰ ሰብሕዎ ለእግዚአብሔር ስብሃተ ሐዲሰ ወለአሕዛብኒ በርትዕ እግዚአብሔርሰ ሰማያተ ገብረ አሜን አሜን ወሰናይት ቅድሜሁ ሰናይት ቅድሜሁ ቅድሳት ወእበየ ስብሃት ውስተ መቅደሱ ስብሃት ለአብ ወወልድ ወመንፈስ
መንፈስ ቅዱስ ለዓለም ወላ ለመዓለም እግዚአብሔር ሰማያተ ገብረ አሜን ወሰናይት ቅድሜሁ ቅድሳት ወእበየ ስብሐት ውስተ መቅደሱ ስምካ ዘይመውት ያው ዘይድቅስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካ ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ أحد عالم እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓደረ ቤተ መቕደስካ ካባኻ ስርየትን ህይወትን ክልሙን ውፃም እዮም ዝመፁ ሰብኡትና ንስማረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስኦም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብፃሕዎ ጎይትና ኣምላኽና እንትረንበራይ ትረአን ኢኻ ኦ መሓሪ ጠምተና ተመለሰና ካብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡንስ መንፈስ ቅዱስን ይእዝየኒ ወዘልፈኒ ወለዓለመ ዓለም አሜን። ሎቱ ስብሐት ወሎቱ አኮቴት ለዘቀደሳ ለሰንበት አልቦ አመይ ሃሎ ወአልቦ አመይ ሃሎ ክርስቶስ ወልደ እግዚአ
ብሔር ዘገብሮ ለሰብ በአርአያ ዚአሁ ኩሉ እስተዲሁ ውእቱ ይኩየንን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ሎቱ ስብሐት ወሎቱ አኮቴት ለዘቀደሳ ለሰንበት አልቦ አመይ ሃሎ ወአልቦ አመይ ሃሎ ክርስቶስ ወልደ እግዚአብሔር ዘገብሮ ለሰብ በአርአያ ዚአሁ ኩሉ እስተዲሁ ውእቱ ይኩየንን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ሃሌሉያ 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 ሎቱ ስብሐት ወሎቱ አኮቴት ሃሌሉያ ሃሌሉያ ሎቱ ስብሐት ወሎቱ አኮቴት ለዘቀደሳ ለሰንበት
ወአልቦ አመ ክርስቶስ ወልደ እግዚአ ብሔር ዘገብሮ በአርአያ ዚአሁ ኩሉ ውስተ እዴሁ ውእቱ ይኩነን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ኩሉ ውስተ እዴሁ ውእቱ ሰማያተ ገብረ በከመ ፈቀደ አምላክ ወልደ ኩሉ
ውእቱ
ወልደ
አምላክ ወልደ ዘገብሮ ኩሉ ውስተ እዴሁ
ገብረ አምላክ ወልደ ወልደ
እቴት ኩሉ ውስተ እዴሁ ውእቱ ይኩነን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ሃሌሉያ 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 ሎቱ ስብሐት ወሎቱ አኮቴት ለዘቀደሳ ለሰንበት አልቦ አመሃሎ ወአልቦ አመሃሎ ክርስቶስ ወልደ እግዚአብሔር ዘገብሮ ለሰብእ በአርአያ ዚአሁ ኩሉ ውስተ እዴሁ ውእቱ ይኩነን
ገብረ በከመ ፈቀደ አምላክ ወልደ እግዚአብሔር። መዝሙርና መዝሙር መላእክት ተቀበልካ ተቀበለልና ማህሌትና ማህሌት መላእክት ተቀበልካ ተቀበለልና ካብ ቅዱስ ገብርኤል መልአክ በረኸት ረድኤት ክፈለና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እዮም ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ተሳሃልከ እግዚኦ መድረከ ሃሌሉያ ጽድቅ ቃሉ ወጽድቀ ይኩነን በመንግስቱ ወአልቦ አመፃ በሃቤሁ በከመ ይቤ በነብይ እሁበክሙ ሰላምየ ትወርሱ ደብረ መቅደስየ ወአክብሩ ሰንበታትየ ተሳሃልከ እግዚኦ ምድረከ ሃሌሉያ ጽድቅ ቃሉ ወጽድቀ ይኩነን በመንግስቱ ወአልቦ አመፃ በሃቤሁ በከመ ይቤ በነብይ እሁበክሙ ሰላምየ ትወርሱ ደብረ መቅደስየ ወአክብሩ በጽድቅ ሰንበታትየ ስማ በወልድ መንፈስ ቅዱስ አሐዱ አምላክ ስም ነገረኩም ያው የብቁራን ወደ ቤተ ክርስቲያን እግዚአብሔር ባርኩም አይርባን ታለበቢኩም
ለሰማያ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያውያን ወምድራውያን ፈጽመው ውዳሴሃ ጸሎታ በረከታ እምረተ ፍቁር ወልዳ የሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅነተ አንብሪት ነበቦ ስሙ ዘለቦና ስም ባጃንኩም ወአንብሩ በልብኩም እባ ወክብራ ወዳሴሃ ለእግዝእትነ ማርያም ዘብራጅ ማርያም ማርያም ይልመር ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ ማርያም ተከብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለበሽታ ምረክ መጥ ወጽ እግዝእትነ ማውቀው መከረሰ በሲቱ ሚቅርታ ዘይጸውሮ ለበግዘ ማርያም ተጽበ ኩሉ አይ እንዘ ሸሚያቶ አይ ቢዘግራግ መረቶ አላ ዘክላልቶ አብጾቶ ዋይቱን ይሰነግሮ ቆመጠነ ተክለነክ ማርያም ተነግረት ማዳም እስከ አብርሃም እስከ ሙሴ እስከ ዳዊት ወልደ እሴይ በብዛም ታላ ሰራት ወሰሮ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ቤተ አረን ካን መንገለ እማ ስማ አቡሃ እያቸም ወስመ ወላዲታ እና ለመኑ ተቦቶ ደንግል ላምደ ሰውንም ላክቲ ተክለን ጋሌልና እስማ አበስ ወቶ ተወሩድ ምድረ ባዘ ቀለም መኑ ከመግተ ማርያም ዘኮነ ምራፋ ወመኑ ከመግተ ማርያም ዘኮነ ማይደረ ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካለን ነቢይ ለሰ መላእክት አልቦ ዘጾረ ሳተ ወአልቦ ዘይገብረ ኃጢአተ ዘን በለክተ ማርያም ባይታት ማርያም ትነጽ መላእክት እግዝእትነ ማርያም ተአብን ኩለን አንስልና ሀለክተ ማርያም አምላክ ወኩሉ መልካ ሀለክተ ማርያም መልካ አምላክ እግዝእትነ ማርያም ቀጸበተ ለአምላክ ወንጽናተ ማርያም ኮነተ ለአምላክ ማደፍሳ እግዝእትነ ማርያም ወለደተ ለአምላክ በድንግልና ክተ ማርያም ንግርት በእግዝእትነ ማርያም ስብክት ባውሪያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይጅብላኩም ለኃጥአን ወሃቢተ ጸጋይት ለዘይት ላካ ሰና መልእክተ ተአመንዋ በኩሉ በኩም ዘይትናፍቁ እስመ መድኃኒትኩም ወቅድመ ስእላ ስጉዱ ወይበል ኩሎ መላእክተ ሰማይ ሰግድለች ኦግሰች ኦግዝእተ ማርያም በከመ ወደሰች ዮሐንስ አፈወርቅ በርሰን ተፍሥሕተ ማርያም ቅድስት ዘተሰጎ እምኔኪ እግዚአብሔር ቀውለ ወጻምኔኪ ተፈሥሒ ኦግዝእተ ማርያም ዘወጻምኔኪ ለላዊሄር ዘበአማን ዘሐሰሰለ በግ ግድፎ ሰበረቆቦ ጸረዲ በመትከፍቱ ተፈሥሒ ኦግዝእተ ማርያም ንግሥት ተበች ተበት ከማእሰረ ሔዋን ማመም ተገደፋ እግዚአብሔር ውሰደኝ ተፈሥሒ ኦግዝእተ ድንግል ማርያም ምድር ቅድስት ተበጻች እግዚአብሔር እንዘይ ጽያን ዲበደመና ብሩ ወአብሰትኪ ተፈሥሒ ማርያም ዘአሰራ እምኔኪ እግዚአብሔር ቃል ዘአርበ ቅዱሳን ይሁ ተፈሥሒ ኦግዝእተ ማርያም ንግል ዘሰምረ ብኪ እግዚአብሔር ትወለድ እምኔኪ ቃል ዘንሰቅልቶም ምስላቦ መንፈስ ቅዱስ ተፈሥሒ ኦግዝእተ ማርያም እሞ አንተ ለዛዋህሪ አነ ተፈሥሒ ኦግዝእተ ማርያም ዘወለቸ ለአማኑኤል ዘአቀመ ማኅፀን ናች እንበለ ምስና እምድረለቱ ሰላም ለኪ ኦግዝእተ ማርያም ተወለች አምላከ እንዘ ኢይትነሣ መጠረጠ ማኅፀንኪ ሰላም ለኪ ኦግዝእተ ማርያም ተወለች ንጉሠ እንዘ ይትራወን ዘይትወለድ አንቀጸ ማኅፀን ግናቼ ወተሰመች እማ አመተ በልደተ መድኃኒነ ቅዱስ ሰላም ለኪ ኦግዝእተ ማርያም ስምረከብች መኮሰ እግዚአብሔር ምስለኪ ጸልይ ወሳለነ ምሕረት አቁሮ ልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ እምረተ ፍቁር ወልዳ የሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ከመ ተአምሩ ልደታ ለእግዝእትነ ማርያም ወዘመ ትከብር ጥቀ ማእዝማዲሃ ወእምነ ኩሉ ዓለም ትነግረክሙ ወህዝበ እስራኤል እሰብአ ሰይጣን ወሰአልባቢሆሙ ወአስተጋቡ አውደሙ ወተማከሩ ወይቤሉ ኢትሰምዑኑ እስመ አልቦ ዘትበቁ እስመ ናሁ ተንሥኡ ላዕሌነ ኢያጨሙሃና እስመ ንሕነኒ ንከውን አግብርተ ወእሙንቱ ይከውኑነ ነገሥተ ወሪእክሙ ዘገብረት ሐና አመ ጸንሰት ከመ ተአምሩ ኩልክሙ ወሳምርሂ ወልደ ጦሊቅ አመ ሞተ በኢያሪኮ ዶይቅ እንዘ ንወስዶ ሀበ መቃብር በጽሐት ሐና በማእከለ ፍኖቱ አሐዘት ነፍቀው በከየት ከመ ታፈቅሮ ፈድፋደ ለውእቱ እስመ እህወ አቡሃ ውእቱ ወተንሥአ በጅዜሃ ወነበባ ወይቤላ ሰላም ለኪ ኦ እሙ ለፀሐየ ጽድቅ ወካዕበ ይቤላ ለማርያም እንተ ትትወለድ እምኔኪ ሰማይኩ በእንቲአሃ እንዘ ይብል መልአክ እሙ ለዘገብረ ሰማይ ወምድረ ለዘገብረ ሰብአ ወእንስሳ ዘያስተርኢ ወዘኢያስተርኢ ወኢዜኒ ኦ ሰብአ እስራኤል ለምን ትትነውሙ ወለምን ትተአርፉ በእንተ ሐና ወኢያጨም ዘመደ እጓለ እመሕያው ወበእንተ ዘተወልደት እምኔሆሙ እንዘ ሃለወት ይእዜ በቤተ መቅደስ ወሰሚዖሙ ተባሃል በባይናቲሆም ንሁር በሌሊት ቤተ መቅደስ ንቅትላ ለእመ ሀደግነሃ ሀገረ ተአድሞሙ ለሕዝብ ወበሳኒታ በመንፈቀ ሌሊት ተንሥኡ ወበጽሑ ምኵራብ ወረከቡ በህየ እንዘ ያርጉ ወይወርዱ መላእክት ወይሴብሑ በማህሌት ጥዑም ወዘኢይትነገር ወይብሉ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘይዐርግ በቅዱሳኒሁ ወይሴብሐ በትሑታን ወኩሎን ሀዋህዊሃ ኮና
እሳተ ዘይነድር ወርእዮሙ ተሃፍሩ ወገብኡ ድህረ ጸሎታ በረከታ ምረተ ፍቁር ወልዳ የሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታትያ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 ያሉ ላይለ ኩልነ ሃሌሉያ በብዛ ምሕረትኪ ማርያም አድኅነነ በጣም ምሕረትኪ ወኃይለ ውርዝእትነ እምርሳን በመዋዕልኪ ተጸውረ ሁሌ መዋዕል ሕፃን ኦ ማርያም ተስፋ ለቁብፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዘዝነኒ ውስተ ዝምታ ወላዲተ አምላክ ማርያም በይነዛ አቅረብኩ ለኪ ንስቲተ ቃለ ይባቤ እትትሙ ረከታቦች ማዳ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈት ኢሳያስ በልቆ መላእክት ዛርያ በልቆ ጻድቃን ዘገዳም በልቆ ርደቱ ለዝናም ደሉ በታምርኪዮም ወበታምርኪ ተፈሳ ኩሎ ዓለም በመልአ ምድሪ ብሰፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማልድ ክሎም ኣማልድና ከምቶም ዝለመን ክሎም ለምንልና መልአካ ቅዱስ ገብርኤል ልኢካ ተራዳእና ጾምና ነቢያት ከም ተቐበልካሎም ንዓና ድማ ተቐበለልና ስኻ ትሪኦ ስኻ ትቕበሎ ጾም ክንፀውም ንስኻ ረዳእና መዓት ኣቑረልና ምሕረት ኣውርደልና ነብሳታ ኣግብርቲ ኳእማቲከ ወልደ ኪሮስ ኣብየል ዳንኤል ገብረ ህይወት ገብረ ሃዋርያት ፍሬ ሃይማኖት ሃረገ ወይን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናንዓልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ስምካ ይቀደስ ከም ድማ ምድሪ ይኹን ሰላም ቅዱስ ገብርኤል መልአክ ስጋ ሆን ድንግል እግዚአብሔር ጠዋት ሰላም ነሽ ብርታት ማለት አምልጠ ጸጋ እግዚአብሔር ብለሻል ወደልን ረድኤትን አብሮልን ኢየሱስ ክርስቶስ ከመ ይስረይ ለነ ወይና
ሃሌሉያ ተሳሃለኒ እግዚኦ ተሳሃለኒ እስመቺአከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመቺአከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመቺአከ ተወከለት ስብሐት ወውዳሴ ስብሐት ወውዳሴ ለማርያም ስርገተ ቅድስት እግዚኦ ነፍሳተ አግብርቲከ ወአእማቲከ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን ወልደ ኪሮስ አብኤል ዳንኤል ገብረ ሐዋርያት ፍሬ ሃይማኖት ሀረገ ወይን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኩሎም ድማ ጻናናዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከም ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሕድግናሎም በደልና ኣበሳና ሕደገልና ካብ ኩሉ ክፉኣት ሕነና እምበር ናብ ፈተና ይእትወና መንግስትን ሓይልን ክብርን ዘላለም ናትካ እሞ ኣሜን ወእግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ሕሊናኺ ድንግል ኢኺ ስጋኹን ድንግል ኢኺ ኣደይ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ተባረኽቲ ፍሬ ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳተ አግብርቲከ እግዚኦ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን ነፍሳተ አግብርቲከ ወአእማቲከ ወልደ ኪሮስ አብኤል ዳንኤል ገብረ ሐዋርያት ፍሬ ሃይማኖት ሀረገ ወይን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጻናናዓልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ካብ ኩሉ ክፉኣት ሕነና እምበር ናብ ፈተና ይተእትወና ንዘላለም ናትካ እሞ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩሎም ብህሊናኺ ድንግል ኢኺ ስጋኸውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ረኸርስኸውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ
ሓጢኣትና ካሕድገልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዐኒ ቃለከ ነፍስ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዐኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዐኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዐኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዐኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዐኒ ቃለከ ነፍስ ያሰሰትከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳታ ግብርቲ እግዚኦ አይረፍ ነፍሳ ግብርቲከ ወአይማቲከ አይረፍ ነፍሳታ ግብርቲከ ወአይማቲከ እግዚኦ አይረፍ ነፍሳ ግብርቲከ ወአይማቲከ ወልደ ኪሮስ አብኤል ዳንኤል ገብረ ሐዋርያት ፍሬ ሃይማኖት ሀረገ ወይን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ምድሪ ይኹን እንጀራና ሃበና ንዝበደልና በደሎም ከድግለና አብሳነ ወጌጋየነ ከመ እግዚኦ ውስተ መንሱት ኃይል ወስብሐት ለዓለሙ ድንግል ህልነሽ ፈሲ ብስቴት ሆን ተጋ እግዚአብሔር ሳል ወደል መረጃን ክርስቶስ እግዚአብሔር ምሳኸዩ ኃጢአትና ሰሪየልና ናፍትወል ኢየሱስ ክርስቶስ ማለት ለምንና ወካይበ
ናሰበቁ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለናሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስዑር ወሃበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰራለተ በዘኢትየሰው ተስፋው ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክን ጸልዩ በእንተ እለኖሙ ለነፍሳተ አግብርቲከ ወአይማቲከ መሐረዮ ለነፍሰ አግብርቲከ ወአይማቲከ መሐረዮ ለነፍሰ አግብርቲከ ወአይማቲከ እግዚአብሔር አምላኽና ምእንቲ ዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ልምነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ መታን ትንሳኤ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐረ እግዚኦ ለነፍሳተ አግብርቲከ ወአይማቲከ መሐረ እግዚኦ ለነፍሰ አግብርቲከ ወአይማቲከ መሐረ ወተሰሃለ ለነፍሰ አግብርቲከ ወአይማቲከ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ጊዜ ኣሕብርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐረ እግዚኦ ለነፍሳተ አግብርቲከ
ዋይማቲከ እግዚኦ ለነፍሰ ጉርቲከ ዋይማቲከ ማራ ወተሰሃላ ለነፍሰ ጉርቲከ ዋይማቲከ ነዞም ዘፍቅሩካ ብዘዳለኻዮ መጠን ዘይተሓለለን እዝን ዘይሰምዖ ዓይኒ ዘይረአዮ ንስኻ ኦ እግዚኣብሔር ሰናይ ዓስብ ክትህብ ከለኻ መናህየ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ፈኑ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ፈኑ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂ ይዝኒ ወዘልፈኒ ወለዓለመ ዓለም አሜን። ወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀል ወሀብተ ረድኤት ወጥረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ Kyrialaison, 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 Kyrialaison. Kyrialaison, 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 Kyrialaison,
Kyrialaison, Kyrialaison, Kyrialaison, Kyrialaison, Kyrialaison, Kyrialaison, Kyrialaison. Maharana Exeo Maharana Christos. Exeo Maharana Christos. ورسيا دلوتم لمجلس السمايات سلوس مهرن سلوس كلوس مهكن سلوس كلوس تسالن ጸጋ ዝተመላእኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምስራቂ ቁር ወድኽ ጸሊልናን ለምንልናን ኃጢአትና ካድገና ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓን ዘለዓለም ዓለም ተንስ እግዚኦ ተሳሃለነ ሰላም ለኩልከሙ ምስለ መንፈስከ ና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሪኦ ብዙሓት ነቢያትን ጻድቃን እንደለይ ግና ኸ ኣይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግና ኸ ኣይሰምዑ ናታትኩም ግና ዝርእያ ዘሎ ኣንትኹም ሰማዕ ዘሎ ኣይዛንኩም ፃፀ ዝበልካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለዋን ለሰሚዐ ወንጌል ጽልአባ መጻ ይጸልኡኒ እቀባ ለነፍስየ ወአድኅና
አድህነኒ ወኢይታፈር እስመ ኪያከ ተወከልኩ ይጸልዩኒ እቀባ ለነፍስየ ዋድና ወይታፈር እስመ ኪያከ መጻ ይጸልዩኒ እቀባ ለነፍስየ ወአድህና ወኢይታፈር እስመ ኪያከ ተወከልኩ ይጸልዩኒ እቀባ ለነፍስየ ወአድህና ወኢይታፈር እስመ ኪያከ ተወከልኩ ይጸልዩኒ እቀባ ለነፍስየ ወአድህና ወኢይታፈር እስመ ኪያከ ተወከልኩ። ሃሌሉያ ቆሙ ወአጽምዑ ቅዱሰ ዜና
ለእግዚእነ ወመድኃኒነ ኢየሱስ ክርስቶስ አማን ቅዱስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ኩሎ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ክብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀብቐልና ኣብ ዓለም ሰላም ኣብ መንጎ ደቂ ሰባት ፍቕሪ እንግሰልና ጾምና ባርኸልና ቀድሰልና ብሰላም ጀሚርካ ብሰላም ኣፈፅመና ብርሃነ ልደትካ ብሰላም ኣብፅሓና መልአካ ቅዱስ ገብርኤል ልኢካ ድማ ካብ ነፍሲ ጥፋኣት ካብ ስጋ ጉድኣት ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነፍሳት ኣግብርቲ ኳይማቲከ ወልደ ኪሮስ አብየል ዳንኤል ገብረ ሐዋርያት ፍሬ ሃይማኖት ሃረገ ወይን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናና ዓልና ከምትን ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ወይኩን ፈቃድከ በከመ በሰማይ ሲሳየነ ዘለለዕለትነ ከመ ንሕነኒ ንህድግ ኣበሰለነ ኢታብአለዮ እምኩሉ እኩይ እስመ ዚአከ ይእቲ ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ በርክት አንቲ እምአንስት ወብሩክ ፍሬ ተፈሥሒ ፍሥሕት ጾም ጸጋ እግዚአብሔር ለኪ ሰዓሊ ወጸሊ ምህረት በእንቲአነ ፍቅሮ ልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን። ምሕረት ለምንና አሜን። ወንጌለ መንግስት መንግስቶ ጽድቆ ዘአውፌና አውፌኩከ መንግስተ ሰማያት ቀሪባላ እሞ እመኑን ተነስሑ ናይ ጎይታናን መድሓናን ኢየሱስ ክርስቶስ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዕይኹን። ወንጌልማ ዮሐንስ ምዕራፍ 15 ካብ ቁፅሪ 17 ክሳብ 25 ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። ዓለም ተጸላእትኩም ንዓይ ቅድሜኹም ከም ጸላእት እንፍለጡ ካብ ዓለም ተትኾኑስ ዓለም ነትናታ ዝኾነ ትፈትዎ እያ እሞ ምፈትወትኩም ነይራ። ኣነ ዳ እየ ካብ ዓለም ዝሓረኹኹም እምበር ካብ ዓለም ኣይኮንኩምን። ስለዚ ዓለም ትጸላእኩም እያ። ነቲ ባርያ ካብ ጎይትኡ ኣየዓብን እዩ ኢለ ዝነገርክኹም ቃል ዘክርዎ። ንዓይ ሸጒጎምኒ እንተኾይኖም ንዓኻትኩምን ክሰጉኹም እዮም። ቃለይ ሓልዮም እንተኾይኖም ከዓ ቃልኩምን ክሕልው እዮም። ግናኸ ነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዮም። ኣነ መፅየ እንተዘይነግሮም ሓጢኣት ኣይምኾኖምን ነይሩ። ሕጂ ግና ንሓጢኣቶም ምኽንያት የብሎምን። እቲ ንኣይ ጸልኣኒ ነቦይ እውን ጸልኦ እዩ። ካልእ ዘይገበሮ
قبري انت زي قبر اللهم حاتياتاي مخونا من نيرو حجقنا رؤيهم سي نعين نبون صلقنا إذا قنا اتي أبحقهم بزي حنيات صلقني صحف زلوك عالم انت خفت سم ايزخونه بود زأمن نايزل علم هيوات اللو ተሳሃልከ እግዚኦ ምድረከ ሃሌሉያ ጽድቅ ቃሉ ወጽድቀ ይኩነን በመንግስቱ ወአልቦ አመፃ በኀቤሁ በከመ ይቤ በነቢይ ወበክሙ ሰላምየ ተወርሱ ደብረ መቅደስየ ወአክብሩ በጽድቅ ሰንበታትየ ወሚጥማተከ እምኔነ ሃሌሉያ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለክት ለሰላሙ ዋርየነ እግዚኦ ሳይለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ጽድቅ ቃሉ ወጽድቀ ይኩነን በመንግስቱ ወአልቦ አመፃ በኀቤሁ በከመ ይቤ በነቢይ በክሙ ሰላምየ
ደብረ መቅደስ ወአክብሩ ሰንበታ በክሙ ሰላምየ ደብረ መቅደስ አክብሩ ሰንበታ
Eh
ደብረ መቅደስ ደብረ መቅደስ ቃሉ
ደብረ መቅደስ ተሳሃልከ እግዚኦ ምድረከ ሃሌሉያ ጽድቅ ቃሉ ወጽድቀ ይኩን በመንግሥቱ ወአልቦ አመፃ በኀቤሁ በከመ ይቤ
ሰላምየ ትወርሱ ደብረ መቅደስየ ወአክብሩ ሰንበታትየ ወሚጥመዓተከ እምኔነ ሃሌሉያ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለክት ለመንግሥቱ አርአየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሎ ማእከሌክሙ ማህሌትና ማህሌት መላእክት ከም ተቀበልካ ተቀበለልና አሜን። ጾምና ነቢያት ከም ተቀበልካሎም ንዓና ድማ ተቀበለልና ስኻ ትሪኦ ስኻ ትቅበሎ ጾም ክንጾም ድማ ንስኻ ሓግዘና ብርሃነ ልደትካ ብሰላም ኣብፅሓና መልአካ ቅዱስ ገብርኤል ልኢካ ድማ ከም ነብሲ ጥፋኣት ካብ ስጋ ጉድኣት ሓልወና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ነብሳት ኣግብርቲ ኳእማቲከ ወልደ ኪሮስ ኣብየል ገብረ እግዚአብሔር ዳንኤል ገብረ ሃዋርያት ፍረ ሃይማኖት ሃረገ ወይን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዓልና ኣብ ሰማያት ትነብር ኣቦና አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለነ ሀበነ ለነ አበሳነ ወጌጋየነ ከመ ንሕነኒ አበስነ ኢታብአነ እግዚኦ ውስተ መንሱት አላድነ ኩሎ ክርስቶስ መንግሥተ ኃይል ወስብሐት ለዓለሙ ወለዓለመ ዓለም አሜን። ሰላም ቅዱስ ገብርኤል መልአክ ማርያም ሰላም ድንግል ወዲናሽ ወድንግል ወስጋሽ እግዚአብሔር ተባወት ሰላም ነሽ ወርግዛንቲ ማንስ ወርግፍሬ ከርሥኪ ተፈሥሒ ፍሥሕት ወምልዕተ ጸጋ እግዚአብሔር ስለቻለ ወጸልይ ምህረት ዚአነ ሀብሮ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን።
مزح تسألي إن قال لي تمر تكست كيرو
بسم آب وولد ومنفس قدوس هذا أملاك آمين. التحوي أبزي لبنا زخون من أنت جزار سمون من أنت خان نسوه مسواتي أبز قربلون زعرقلون جزء كابيت كريستيان كي وسخا محرت من تركب سريت حتيات لمن نتم أنت خات سلن زقربن كهنا يتحدق جرأة كما يكمتنت زيتت أمك زوجوا حبيركا كي توتس أوشت بيت كريستيان دا كون كاد أنا تخانسين بلو نتم أنت خا زسلن زلمنون سريات من تقولهم حتى أن أملاكهم كان حسي لهم زلمنون سماء أتاسب سريت حتيات كقد قبل أنت دا أتدل لهم كاس سلام أنتاي كابيت كريستيان توتس سلام أنتاي كغال من أنت غادنين محرز زلمن نسغاب ما حتم سماء مرعو كرسوس حتم كنا سغادا سلام أنتاي كنت خوانكا بيت جزيتي كبهاجرنا بهاجر بالبخات تزور بقر بيت كريستيان دقة توسعك أيا بعد ما أخلا سلا زي ركب نسغا نزل عالم نابع من أنت غيت أتو أفدقي أقطعت والكايا مرعوية أبز مسعو جزي حسيتون مرعوية ما عطت غفتلو تمقبون بعد جنايته هون موكابو أي طعمن إيو أب جزي كابو سجاو كبلا دم مقبي غيرو زسو مرعو زرعي من الله ودي جزي أبي هير أبز عالم زي حدش جبر جبره عالم كابز فتر كا بيجكاو كم أزجبره البون أب جزي مرعو كابو قبلعن بوز أمن كا سعزل عالم هي وكين خنبرن أب قد ما حواريات قدس جان كبر دومن سرعة أب جزي مرعو مبلعن مستن زخون دما بعلو كرسس إيو قدس جان كبر دومن سعزل عالم نسرت حتيات بؤو هيوان كن كون ذهبنا أملاخنا برخيو نعوك سعزل عالم مسجانا يخنو آمين ناي نسحة صلوت وقويتا كل عالم زحزكا زيابير أب قص نفسنا سجانا منفسنا تفوس نسخايخا بافعد ودخاب قويتانا أملاخنا مدحنا يسكرسوس نبنا بيترس نسخاخا وحيخا أبرزهاو زي أنا بيت كريستيان هيك هانساي نيسي ألف دقتات كتفوان كناوس وانا يخلون يوم مفتح منكسة سماياتنا عخاك بكاي أمدرز أسر كايف سماي تأسرك هوني أمدرز فتح غير ما بسماي تفتح كوني زبال كان نسخايخا سبوتنا نسمبارت كاخلن باب سمن بقى المنفس قدس فتحوا الناس عزوات يخونوا حتى إن برلين يام زخنكو أي بقى الباري خون بفلتاتن بزي فلتاتن تبدل أقويتانا زي ما قلتها أبوتاتين أديتاتين حواتين حتين أذني حل ومن تم حصلنا من كم غاحت أتين يام برلين يام زخنكو عين تحت باري خافت حني بأفس اللص قدس أب ولد منفس قدس فتحوا الناس عزوات يخونوا حتى إن برلين يام زخنكو بقى الباري خون تفتح يخونوا ومحارب على بزم حرات ما فكر سب زخن كازيابي رام لخنا عالم حتى أترقنا يسبتنا نسمبارت كان صعم تقبل نزل عالم يوت برهان كونا برهلم كل حتى أتم من حدا قلم استخاله وهم بكرسبي خام أجابي رام لخنا بعد بزم حرات ما عاد كازر حق محرات كاز بزح صادقنا عين باريخ حتى أتى إسرائيل لي كلهم سبتنا نسمبارت كون كبر لنكمبر جمن أدحنم وقويتا بإن زاربون بإن سرحهم بإن حسبون كلنا عغان تودلنا كحدا قلنا إسرائيلنا أنا حسيلنا يقرب لنا إجابي رام لخنا نستغال وهم بكرسبي خام أقويتا تفتحنا الناس عزوت أنا انقبرنا نقول زوخام فتحيهم حتى أتنيا نزغون كنا عين أقل قالي خام فتحني وقويتان سلك أنا باساتنا أبان تاني يذكرهم نبص باسنا بما قري يذكرهم وأملاخنا نبزع عمتات النوح زمانات بصدق بسلام حلوا لنا وقويتان كل مرحت زو السلطان بصدق بسلام حلوهم وقويتان لك أنا باساتن باسكباساتن نقساوسن دياقوناتن أنا قنس إسن أنببتن مزمران عندنا قلن منكوساتن ردا أنت أوارن نزيب لك زتاماتن سبوتن أنسن أرجوتن ساناتن أبزع قدس بيت كريستيان كاك أي من نزلوه زبخان كلهم ذكر بمنت كريستوساتنا عيم بقونا عيمانة أني عم نزمت بطاتنا نديتاتنا حواتنا نحتنا نذكر رم نفسهم مس أبراهام نساق يعقوب نانبر وقويتان بساطة أكبرتك وأيماتك ولد شيروس أبيل جبر إجابير دانيال جبر حواريات فري هايمانة هارجوين ولد يسوع نفسه كلهم سماعات إرترام مس أبراهام نساق يعقوب نانبر نانا ونكاب كل بدلين مرجمن كاب كحدتن كاب حسيخة من محل من وجازنا دحننا بخدات مرخصات من سكعات اللي وط هايمانة من مس أرماويان كم متسنبار دحننا وقويتات بابن حيلن لبن مسو علن أئمران حبنا كل ساعة كاب زفاتاتنا كل قبر سيطان كاب جخص عنزل علم فتيمنا كمن الحق برنا وقويتا فقار كان دلت كان كل ساعة كم فتسم حبنا سمنا ونس كلهم كل سنة سمايتاتنا من سمات أما صحفي وصحفلنا بقيتنا إياس كرساس مسؤول من فس قدسن مسكانا سلطان بوزل لك على من كل ساعة نزل عالم آمين
بسم آبن والدن منفس قدسن حدا أملاخ منفس قدس بأخاب سماء سماوات وريدون زمسوات زنصللان زقدسلان زعل زياخ نديت تفرح يا ذا سعد زياخ نديت تسمم يا سلام إزيابير مساين مس كلكم أنت كله بسمران بفرحاتن قومون صليون كل زجبر كبر سنوتي الفلاح زجب እግዚአብሔር ይፈልጠን ኩሉ ዘገብረ ለጽድቅ ጻድቅ ውእቱ ወዘያከብር ሰንበተ هاليلويا ቤተ ክርስቲያን የቅዳሴ ወይሰማ መጻሕፍተ ቅዱሳት ወይታቅስስ ይፈጽሙ ጸሎተ ወቅዳሴ ወይተመተወ ክርስቲያን ማማሰነ እግዚአብሔር ዋስተቀረቡ ማተቀል ንጉሥ ሰማያዊ ስጋ ወመንፈስ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናህቦ ብእስየ ወረደ እምሰማያት ወሀበ ሕይወት ለኩሉ ዓለም ወጎይታ ነዚ ቁርባን እዚ ምእንቶም ዘምፅኡን ዘክርን ኩሎም ድማ ኣብ ሰማያት ዘሎ ዓሶም ሃቦም ብዝበለፀ ድማ በዚ ዓለ እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣበና ኣብርሃምን ካብታ ምለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ክህርን ዝኾነ ናይ ባረትካ ኣማኾም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣምድ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦጎይታ ገጽካ ደለ ኩናትካ ገጽ ዘለኹም ገጽካ ባይትምለስ ተቆጢዕኻ ድማ ካብ ባሪያኻ ይትፈለ ረዳእ ኩነና ይትግደፈና ኣምላኸይን መድሓኒን ኢኸሞ ሸለላ ይትበለና ኣውለጀ ችርየስ ኢየሱስ ክርስቶስ ወዲ ያብ እግዚአብሔር ኣግየስ ማንጠስ ባልማ መጠን ኣላትነኒ ኣሜን ክርስቶስ ኣምላኽና ዝህብስ እዚ ንስርጣሕቲ ህዝብኻ ኹም ብሓቂ ብየማን ከዓ ተቢድካ ወንባርኽ ብሓይልኻ ቅድስ መንፈስካ ኣጽንዕ ዝህብስ ዝስረት ሓጢኣት ህዝብኻ ይኹን ኦ ክርስቶስ ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ ዝምስጋና ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣበረኻ ቁርባን ኣቤል ተቐበልካ እና ውሽጢ መርከብና ኣብርሃም ኣርብዕ ሰንባን ኤልያስ ኣብ እምባ ቀርሜሌዎስ نداويت أبا بدورنا إياه سوى بيت مقدس كل تسانتم كم بلد تقبلك كمون قدس سمك زقربنا حاط باري أخو تقبل ما بقى قربان تقبل بجحت ياتيهم بز عالم زم سنة وقف دي من كل ساعة نزل عالم عالم يا بهيري رئني والبوزي هتاني وسبيه رسول هي يهدرني بهاي ما يرفتها سنني ميت على نفسي ومرحني فنوت تصير بنت اسمزياهو امني هوركو ما يكلس الالو تموت يفره لأكو يسمع انت مثلي
በትረከ ወቅስታመከ እማንቱ ገሰጻኒ ወሰራይከ ማዕደ በቅድሜሆሙ በአንጻሪሆሙ ለለ ይስሐቅዩኒ ወአጽሐድከ በቅብር ርእስየ ጽዋዒ ከኒ ጽኑ ወያረዊ ምህረትከ ይትልወኒ በኩሉ መዋዕለ ሕይወትየ ከመ ታንብረኒ ቤቶ ለነዋህ መዋዕል። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ለዓለመ ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻና መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረቡን ሕጂ ዝቐረበ ወይኑ ከምኡ ግበሮ ሕጂ እውን ባረኮ ኣንፅሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ይኹን ደስታን ሓጎስን ምላእ ንሰናይ ነገርን ህይወትን ሓኒትን ንስረት ሓጣትን ልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ኩርደንትካ ንፅህን ንሰትዮን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ኩልና መፀናንዕን መንፅህን ዝኾነ መንፈስ ቅዱስ እውን ብሩኽ እዩ። ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ኩልና መፀናንዕን መንፅህን ዝኾነ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረድ ዝኾነ ስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም። ኣቦታተይን ኣሕዋተይን ምእንቲ ዝመስዋዕቲ ዝንጸልዩ እግዚኣብሔር ዝለመንካዮ ኩሉ ይስማዓኻ ናይቲ በኩር ክርስቶስካ ናት ዝኾኑ መልከ ጸዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ንበለ ኣቡነ ዘበሰማያት አሜን። ናይለት ገረና ለማህና ቅዱስ ገብርኤል ሰላምታ ሰላም ስጋውን እግዚአብሔር ምሳሌ ወደል ባረት በዚያና ሁሉ ኢየሱስ ክርስቶስ ከዘክረኒ እግዚአብሔር ንኽነትካ ሓለዋ መስዋዕትኻን ቁርባንካን ብሩ ገጽ ይቀበለልካ ጎይታ ከተድሕነን ንስመር ንበል ሰለስተ ጊዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር አንሳባብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም። መንፈስ ቅዱስ አማን ቅዱስ በአማኑኤል ቅዱስ መንፈስ
ሽክሙ አሕዛብ ወይሴብሕዎ ኩሎ ምህረቱ ላዕሌነ ጽድቆሰ ለእግዚአብሔር ይሄሉ ለዓለም ለአብ ወወልድ ወመንፈስ ቅዱስ ስብሐት ለወልድ ወመንፈስ ቅዱስ ለዓለም አሜን ሃሌሉያ ወለዓለመ እግዚኦ ለኩልክሙ ምስለ መንፈስከ ናይ ነገር ንዝገበረልና ይቅረ በሃሊ እግዚአብሔር አቡኡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ወዲእናን እዩ ሓሊውናን ኣቕሪቡናን ተቐቢልናን ተማዕቂቡናን ኣፅኒዕናን ክሳብ እዛ ሰዓት እዚኣ እውን ኣብፅሕና እዩ ሕጂውን በዛ ቅዱስ ስዕለ እዚኣን ብኩሉ ዘመን ህይወትናን ብፍፁም ሰላም ክሕልወና ኩልን ዝሕ እግዚአብሔር ኣምላኽናን ልምኖ ኣሎና ጎይታና እግዚአብሔር ኩሉ ትሕዝ አቡኡን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቅው ከመይ ማረነ እግዚአብሔር ወይሳላልየነ
ويتوكف صلوت وسيلة منك دو صانيه بنتيانا بزيسياني كلو جزية يرسيانا دلواني كما ننسى امسوتا في مستر بروكه وإسرائيلنا هاتوينا وما أفكار سب سلازن لمن أكلنا كم حرت كون دللنا نزعد السلازيان كل زمان يوتنا ناخاب فراق وسم سلامكم بسمابنا كل قناتن كل مكران حبهم قول زغنا كل قبر سيطان مخرغ فعسبات من لعل سلان أقويتا كباير حق كاب كله هجبخ ونار حق كاب ذريا قدوس بتازو ونار حق زت عمن زحيشن عزلنا تمنع نكربيتن كل حال سلان كرق السلطان ذهب كان نسخا مخاب كل خفا أدحنا بالهنا نبرنا فتنا يتأتون حد ودخا قويتنا أملخنا مدحنا يسكرسس من تفقر سبيل بزغبر محرة نقرتان نسخا معرم حوم زغنا منفس قدسن مسقانا صنعة بؤذل لك على من كل ساعة نزل عالم عالم تنسي ولا تصلوت لكل مثل منفسك እግዚአብሔር አቦን ጎይታና አምላኽና መድኃኒና ኢየሱስ ሰልምና ለና ለሉ ሁሉ አብዝኾነት ሓንቲ ቅድስት ቤተ ክርስቲያን ምንትተሞ ባን መስዋዕትን ቀዳሚያትን አስራትን ናይ መዘከርታ ምስጋናን ብዙሕን ውሕድን ሕቦም ጎዱን ዘቕርቡ ክቡ እናደለዩ ዝህብዎን ዘይብሎም ድሌታ መንግስተ ሰማይ ይቀበለሎም ንኹሉ ግብሪ ወረኸ ስልጣን ዘለዎ እግዚአብሔር አምላኽና እዩ وتوقف مبعوني لا توقف مبعوني وقرباني ጸሎት እግዚአብሔር ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስቀንዳ ማያብ ሓደ ንጹህ ዝኾንካ ንጹህ ናይ አብቃና መሕወይ መንፈስ ቅዱስን ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስን ስኻይኻ ምእንተ ድሕነት ዓለም ነውር ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ሕያውነትካ ሰማያት ሰናያት ልምን ንምሕፀና ኣለና ኣመፍቀር ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብ ዝህብስቲ ዝን ናብ ዝፅዋዕ ዝን ገጽ ካርኢነ ዝህብስቲ ዝባርኮ ነዚ ፅዋዕ እዚ እውን ቀዱሶ ንኽልቲኦም እውን ኣንፀሃዮም ነዚ ህብስቲ እዚ ንጹህ ስጋኻ ኸውን ለውጦ ኣብዚ ፅዋዕ እዚ ተቐድሀ ወይኑ እውን ክብርደንካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑን ምስጋናን ክብርን ስግደትን ንዓኻ ንቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም በምሳል ሰለስተ መዓልትን ሰለስተ ሌሊትን ዝነበርካ መቃብር ኣብ ዝብሩኽ ፃሕሊ እዚ
أمبيرنا لنا من أداون سجاها خمس جنوز كما أداو سيفني كديمسن جبرن بوك سانتن عرفتن كبرن كاب أبن ولدن منفس قدسن رخبهم يوم من كل ساعة نزل عالم سجد تزاز نبوتاتون أوريات سبب بزايو والبزكوني كونا بلبوك إيمان بكالن كناتن تلين هردن سجدو لإግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንዛዝየ ጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባናኒ ኃጢአት ማሰር ዝበተካ ቅዱሳን ንዝኾን ደቀ መዛሙርትኻን ንጹሓን ዝኾነ ኣገልገልትኻን ሐዋርያት ፍልካ መንፈስ ቅዱስ ዝሕረድካሎም መንፈስ ቅዱስ ተቐበሉ ዝሓደግኩምሎም ሓጢአቶም ክሕደገሎምን ዝሓደግኩምሎም ግን ሓጢአቶም ኣይክሕደገሎምን ዝብልካዮም ሕጂ እውን ኣብዛ ቅድስት ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰሩን ጻና ኣገልገልትኻ ኣብዛ ዓለም እዚ ሓጢአት ከሰስርን ኩሉ ማእሰርቲ ዓመፃን ክፈትውን ክኣስሩን ወጎይታ ንስኻ ስልጣን ክህነት ሂብካ ኢኻ ሕጂ ካብ መፍቀር ሰብካ ምሕረትካን ልምን ንደለና ኣለና ምንቲ ዘንባረትካ ሰቡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውእ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኣጎይታ ፈሊጥና ብድፍረት ከይፈለጥና ብስሕተት بتنكل كنا بخفات لبي بجبره كنا بمزراب ويك أفتت مس أنت بدلنا كنا يسبب دخام تفلت يخمو ولا وهم كرسب قوي تقول فترتني حتى أتنا سيرت هبنا بارخنا قدسنا ناس أكبرنا نقول زخام فتحيهم وقوي تانا بسات أكبرتي قائمتك ولد شروس أبيل قبر إجابير دانيال قبر حواريات فري هاي ما نتحرقوين ولد يسوس نفس كلهم سماتات إرترانا نفس عرفت هبلنا عنا ما فرحسم كامل أن قدس وعركا بمفص أماسنا عنا أولوا قوي تانا ملخنا المدحنا يسكر الصوص نسخاء خامو مسجانا كبرنا أخانا قرب لنا سمام زخنا ربغان مسخا معرمحوم زخنا منفس قدسن مسجانا صنعتم بأزل كلام من كل ساعة نزل عالم عالم. Before thee, Lord, we worship and thee do we glorify. For the peaceful, holy things we beseech, that God may grant us his peace through his mercy. For our faith we beseech, that God may grant us to keep the faith in purity. Lord, have mercy upon us. For our congregation we beseech, that God may keep us unto the end of the communion of the Holy Spirit. Lord, have mercy upon us. For the patience of the soul we beseech, that God may vouchsafe us perfect patience in all our tribulation. Lord, have mercy upon us. For the holy prophets we beseech, that God may number us with them. Lord, have mercy upon us. For the ministering apostles we beseech, that God may grant us to be well-pleasing, even if they're well-pleasing, and apportion unto us a lot with them. Lord, have mercy upon us. For the holy martyrs we beseech, that God may grant us the perfect in the same conversation. For our patriarch Abba and the blessed Bishop Abba we beseech, that God may grant them the length of the days to be over us, and that with the understanding they may rightly speak the word of faith and purity without spot, for they are the defenders of the church. For the priests we beseech, that God may never take them from the spirit of priesthood, and may give them the grace and zeal of fear unto him in the end and accept their labor. For the deacons we beseech, that God may grant them to run a perfect course, and saw them not into his holiness, and remember their labor and their love. For the assistant deacons and the agnostics and the singers we beseech, that God may grant them the perfect and diligence of their faith. Lord, have mercy upon us. For the widows and the bereaved we beseech, that God may hear them prayers and vouchsafe them abundantly in their hearts and grace of their Holy Spirit, and accept their labor. Lord, have mercy upon us. For the virgins we beseech, that God may grant them the crown of virginity, and that they may be unto God's sons and daughters, and that he may accept their labor. Lord, have mercy upon us. For those who suffer patiently we beseech, that God may grant them to receive their rewards through patience. Lord, have mercy upon us.
For the lady and the faithful, we beseech that God may grant them to complete faith, in which they may keep in purity. Lord, have mercy upon us. For the catechumens, and we beseech that God may grant them good portion in the washing of regeneration of the remission of sin, and seal them unto the seal of the Holy Trinity. Lord, have mercy upon us. For our leader, we beseech that God may vouchsafe him in much peace of his days. Lord, have mercy upon us. For the rulers and those in authority, we beseech that God may grant them of his wisdom and his fear. Lord, have mercy upon us. For the whole world, we beseech that God may hasten his purpose and put into his mind all and each desire to which is good and expedient. Lord, have mercy upon us. For them that travel by sea and land and by air, we beseech that God should guide them with merciful right hand and let them enter their home in safety and peace. Lord, have mercy upon us. For the hungry and the thirsty, we beseech that God should grant them their daily food. Lord, have mercy upon us. For the sad and sorrowful, we beseech that God may give them perfect consolation. Lord, have mercy upon us. For the prisoners, we beseech that God may loosen them from their bonds. Lord, have mercy upon us. For the captives, we beseech that God may restore them to their peace in their country. Lord, have mercy upon us. For those who are sent away, we beseech that God should grant them the patience and the good instruction and give them complete reward for their labor. Lord, have mercy upon us. For the sick and disease, we beseech that God should heal them speedily and send upon them mercy and compassion. Lord, have mercy upon us. For those who have fallen asleep in the Holy Church, we beseech that God may vouchsafe them a place of rest. Lord, have mercy upon us. For those who have sinned, our fathers and our brothers, we beseech that God cherish not anger against them, but grant them rest and relief from his wrath. Lord, have mercy upon us. For the rains, we beseech that God give rain to all places that require it. Lord, have mercy upon us. For the waters of the rivers, we beseech that God should fill them unto their due measure and bounds. Lord, have mercy upon us. For the fruits of the earth, we beseech that God may grant them to the earth and her fruit for sowing and for harvest. And all of those who ask and beseech in prayer may cover us with the spirit of peace and give us grace and enlighten the eyes of our hearts. Let us draw nigh and ask God to accept our prayers according to his will. Lord, have mercy upon us. ባር መንፈስ ቅዱስ እንተንስል አብናም ጸጎኽን አቢ መሰረት ነቢያትና ሐዋርያት ክንጽና ጸሎትና ሰማይ ይቀበል ለእግዚአብሔር አምላክና ቀሪብና ንለምኖ ተንስ ለጸሎት እግዚኦ ተሳሃለነ ለኩል ምስለ መንፈስከ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ለአብ ወወልድ
ቤተክርስቲያን ማይደር መለኮት ወላዲተ አምላክ ትወቶ ማዕጠንት ዘወርቅ እንተ ጾርኪ በመሳት ሩቅ ዘነሣ መቅደስ ዘይሠሪ ኃጢአተ ወይደመስስ ጌጋየ ዝውእቱ ተሰባ ምኔኪ ዛይረገ ላቡርሶ ዕጣነ ወመሥዋዕተ ሰግድ ለከ ክርስቶስ ስላቦከ ሕይወት ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ አድኀንከነ ናባቲው ኣብ ቅድሚ ኣደው ኢሎኦም ለተጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ምሳኺው ካብ ኣንስቲ ብርኽቲ ኢኺ ረኸርስኸ እውን ብረኺቡ ክርስቶስ ወልድኺ ለምንልና ኃጢአትና ሓድገልነ ስብሐት ወክብሪ ለስሉስ ቅዱስ ይደሎ ይደሎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሎ ወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ
ስብሃት ወክብር ለስሉስ ቅዱስ ይደሉ يدلو አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ሓድሽ ምጽኣት ዝተፈለየኹም መልእኽቲ ሐዋርያ ጳውሎስ ናብ ሰብ ቆሎሴ ምዕራፍ 1 ካብ ፍቕዲ 21 ክሳብ ፍጻሜ ንስኻትኩም ቀደም ካብ ኣምላኽ ዝረሓቅኩም ብሓሳብኩምን ብኽፉእ ግብርኹምን ጸላእቱ ነበርኩም ንሱ ግና ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቆመኩም ብሞት ስጋዊ ሰብነት ወዱ ገይሩ ዓረቐኩም እዚ ግና ተሰሪትኩምን ደልዲልኩምን ኣብቲ ብወንጌል ዝረኸብኩምዎ ተስፋ ከይተናቓናቕኩም ኣብ እምነትኩም እንተጸናዕኹም እዩ እዚ ኸዓ ነቲ ንስኻትኩም ዝሰማዕኹሞ ኣነ ጳውሎስ ዘገልጋሊኡ ኣብ ትሕቲ ሰማይ ንዘሎ ፍጡር ኩሉ ዝተሰብከ ወንጌል እዩ ሕጂ ኸዓ ምእንታኻትኩም ብምስቃይ ሕጐስ ኣለኹ ምእንቲ እታ ሰብነቱ ዝኾነት ቤተ ክርስቲያን ከዓ እቲ ካብ ስቃይ ክርስቶስ ዝተረፈ ብስጋይ እምላእ ኣለኹ ከምቲ ብእግዚአብሔር ዝተዋህበኒ መዚ ቃል ኣምላኽ ኣባኻትኩም ብምልኣት ምእንቲ ክሰብኽ ናይዛ ቤተ ክርስቲያን እዚኣ ኣገልጋሊ ኾንኩ እዚ ምስጢር እዚ ካብ ዘለዓለም ንውሉድ ወለዶ ተሰዊሩ ዝነበረ ሕጂ ግና ንቅዱሳኑ ተገልጸ ኣምላኽ ነዚኣቶም እዚ ምስጢር እዚ ኣብ መንጎ ኣሕዛብ ክሳብ ክንደይ ክቡርን ሃፍታምን ከም ዝኾነ ከፍልጦም መረጸ በዚ ኸዓ እቲ ናይ ክብሪ ተስፋ ዝኾነ ኣባኻትኩም ዘሎ ክርስቶስ እዩ ንሕና ድማ ንነፍሲ ወከፍ ሰብ ፍጹም ጌርና ምእንቲ ከነቕርቦ ብጥበብ ዘበለ ንኹሉ ሰብ እናማዓድና ንኹሉ ሰብ እውን እናመሃርና ንዕኡ ንሰብኽ ኣሎና ኣነ ኸዓ በቲ ንሱ ኣብ ውሽጠይ ብሓይሊ ዝገብሮ ዘሎ ተግባራት ኩሉ እናተጋደልኩ እጽዕር ኣለኹ በረኸትና ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስቲ ከም ዝወረደ ኣብ ርእሰይና ኣብ ርእሱ ኸላኻትኩም እናጽፍን ድርብን ኮይኑ ይውረድ Galatians chapter 1, verses 21 to end. Once you were alienated from God and were enemies in your minds because of your evil behavior. But now he has reconciled in you by Christ's physical body through death to present you holy in sight, without blemish and free from accusation. If you continue in your faith, established and firm, not moved from the hope held out in the gospel. This is the gospel that you heard and has been proclaimed to every creature under heaven, and of which I, Paul, have become a servant. Now I rejoice in what was suffered for you,
and I fill up in my flesh what is still lacking in regard to Christ's afflictions. For the sake of his body, which is the church, I have become its servant by the commission God gave me to present in the word of its fullness. The mystery has been kept hidden for ages and generations, but is now disclosed to the saints. To them God has chosen to make known among the Gentiles and glorious riches of this mystery, which is Christ in you, we hope of glory. We proclaim him, admonishing and teaching everyone with all wisdom, so that we may present everyone perfect in Christ. To this end I labor, struggling with all this energy, which so powerfully works in me. ሰናየ መልእክት ፈወሲዱያን ዘነሳይ ገሊለ ሰአል ወጸሊ በዲያነ ያልነሳይነ በብዛት ኃይሉ ወምሕረቱ በእንተ ስሙ ቅዱስ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ንጽሕት ወውክብት ህሪት ወስምርት ክብርት ወልዕልት መልዕልተ መንፈስ ቅዱስ ዘተፈነወት ማፈ ጴጥሮስ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ። መልእኽቲ ቅዱስ ጴጥሮስ ቀዳመይቲ ምዕራፍ 1 ካብ 13 ክሳብ 21 ስለዚ ሓቋቕ ልብኹም ተዓጢቕኩም ከምኡውን ተጠንቀቑ ተስፋኹም ከዓ ብምሉኡ ኣብቲ ብኢየሱስ ክርስቶስ ምስ ተገልጸ ትረኽብዎ ጸጋ ይኹን። ከም እዙዛት ውሉድ እምበር ከምቲ ቀደም ደናቁር ከለኹም ትገብርዎ ዝነበርኩም ክፉእ ኣይትመነዩ። ኣነ ቅዱስ እዮ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ ዝጸዋዓኩም ቅዱስ ዝኾነ ንስኻትኩም እውን ብኹሉ ንብረትኩም ቅዱሳን ኩኑ። እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ንነፍሲ ወከፍ ከከም ግብሩ ብዘይ ኣድልዎ ስለ ዝፈርድ ኣብ ዘበን ግሽነትኩም ብፍርሃት ንበሩ። ከመይ ካብቲ ካብ ኣቦታትኩም ዝወረስኩምዎ ኾንቱ ዝኾነ ህይወት ብደም ተኣበርን ርኽሰትን ዘይብሉ ገንሸል ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር ብጠፋአ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ዝተሓርየ ኣብ መወዳእታ ዘመን ግና ምእንተኻትኩም ዝተገልጸ እዩ። ንስኻትኩምን እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ሙታን ዘተንስኦ ክብሩን ዝሃቦ ኣምላኽ ኣመንኩም። ኦ ኣሕዋቴ ንዓለምን ነቲ ኣብ ዓለምን ዘሎ ኣይተፍቅሩ። ከመይ ዓለምን ፍትወታን ሓለፍቲኦም እቲ ንፍቓድ እግዚኣብሔር ዝገብር ግን ንዘለኣለም ይነብር። 1 Peter chapter 1, verse 13 to verse 21. Submit yourselves for the Lord's sake to every authority instituted among men, whether to the king as the supreme authority or to the governor who are sent by him to punish those who do wrong and to commend those who do right. For it's God's will that will be doing good. You should silence the ignorant talk of the foolish men. Live as free men, but do not use your freedom as a cover-up for evil. Live as servants of God. Show proper respect to everyone. Love the brotherhood of believers, fear God, and honor the king. Slaves, submit yourselves to the master with all respect, not only to those who are good and considerate, but also to those who are harsh. For it is commendable if a man bears up under the pain of unjust suffering because he is conscious of God. But how it is credit of your receiving is a beating for doing wrong and endure it. But if you suffer for doing good and you endure it, this is the commendable before God. To this you are called because Christ suffered for you,
leaving you an example that you should follow in his footsteps. ስሉስ ዘውር ህላዌከ እቀማይበረነ እንተ ቅዱሳን እንተ ቅዱስ ስምከ እግዚኦ ተሳለነ ለኩልክሙ ምስለ መንፈስከ ተረክበ ዜና ግብርና ሐዋርያቱ በረከተም ረድኤተ መስኩልና ህዝበ ክርስቲያን ይሁን ለምን ኩሉ ሰዓት ዘለዓለም ዓለም አሜን። ግብረ ሐዋርያት ምዕራፍ 19 ካብ ፍቅዲ 27 ክሳብ ፍጻሜ ዘፍርሃልና ዘሎ እታ ኩላ እስያም ብዘላ ዓለምን ዘምልኽኦ ዓባይ ኤርመ አርጤምስ ዕብየታ ከይሰዓር መቅደሳውን ከም ከንቱ ከይቁፀር እምበር ስራሕና ከይነዓቅ ጥራይ ኣይኮነን። ነዚ ምስ ሰምዑ ኣዝዮም ተቆጥዑ እሞ ናይ ሰብ ኤፌሶን አርጤሚስ ዓባይ እያ እናበሉ ዓው ኢሎም ጨደሩ። ኣብታ ከተማ ድማ ዕግርግር ኮነ። ነቶም መጋይሽቲ ጳውሎስ ዝኾኑ ነጋይዮስን ናርስጦኮስን ሰብ መቄዶንያ ሒዞም እናጎተቱ ናብቲ ህዝቢ ዝእከበሉ ስፍራ ብሓንሳብ ጎየዩ። ጳውሎስ ከዓ ኣብ ማእኸል እቶም ህዝቢ ከኣቱ እንተደለየ ከዓ እቶም ደቂ መዛሙርቱ ከልእዎ ገሊኦም ካብቶም ፈተውቱ ዝነበሩ ናይ ሃገር እስያ ሽማምንቲ ልኢኾም ናብቲ ህዝቢ ዝእከበሉ ስፍራ ኣይትምፃእ እናበሉ ለመንዎ። እቲ ህዝቢ ዝርግርግ ኢሉ ስለ ዝነበረ ዝበዝሑ ብዛዕባ እንታይ ከምዚ ተኣከቡ እኳ ኣይፈልጡን ነበሩ። ስለዚ ገሊኦም ከምዚ ገሊኦም እውን ከምቲ እናበሉ ይጭድሩ ነበሩ። እቶም ኣይሁድ ንእስክንድሮስ እቲ ቅድሚ ህዝቢ ምስ ኣቕረቡ ኣብቲ ቅድሚ ህዝቢ ምስ ኣቕረብዎ ካብቶም ህዝቢ እውን ገሊኦም ዓው ኢሎም ኣደፋፈርዎ። እስክንድሮስ ድማ ነቶም ህዝቢ ክምጉተሎም ደልዩ ስቕ ክብሉ ብኢዱ ኣመልከቶም። ኣይሁዳዊ ምዃኑ ምስ ፈለጡ ግና ኩላቶም ብሓደ ቃል ኮይኖም ናይ ሰብ ኤፌሶን አርጤሚስ ዓባይ እያ እናበሉ 2 ሰዓት ዝኣክል ጨደሩ። እቲ ናይታ ከተማ ከንቲባ ነቶም ህዝቢ ኣይሁድ ኣህዲኡ ከም ዝበሎም ኣቱም ሰብ ኤፌሶን ከተማ ኤፌሶን ነቲ መቅደስ እታ ዓባይ አርጤሚስን ነቲ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ እንታዋ እዩ እምበኣርሲ እዝሎ ዘይበሃል ነገር ካብ ኮነ ክትሃድኡ ዳ እምበር ብተሃዋኽ ሓደ ነገር ክትገብሩ ኣይግባኣክምን እዩ። ምክንያቱ እዞም ሰባት እዚኦም መቅደስ ከይሰረቁ ንኣምላኽ እውን ከይፀረፉ ኢኹም ኣምፂኹምዎም ዘለኹም። ድሜጥሮስን እቶም መሳርሕቱን ግና ገለ ክሲ እንተለዎም መዓልቲ መጋባእያን ምስለኔታትን ኣለዎም። ንሕድሕዶም ይካሰሱ። ካልእ ነገር እንተልይዎም ድማ ኣብቲ ስሩዕ መጋባእያ ይርአ። በዚ ዕግርግር እዚ እንህቦ ምክንያት የብልናን። በዚ ሎሚ ዝኾነ ታዕታዕ እኳ ከይንክሰስ ንፈርህ ኢና። ከምዚ ኢሉ ከዓ ነታ ኣኼባ በተኑ። ናይ እግዚኣብሔር ቃል መለ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታ ዝኣምኑ በዝሑ ክብርን ምስጋና ንዑን ዘላለም ይኹን። ቅዱስ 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 አንተ አምላክ አብሃዜ ኩሉ ቅዱስ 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 አንተ ወልድ ዋሕድ ዛተ ቃላፍያ
ቅዱስ ቅዱስ መንፈስ ቅዱስ ዘተአምር ኩሎ አምላክና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኸም በጋ ዓዳሊኻ ዘውረድካሉ ኦጎይታ ዝመስዋዕትናን መዓዛት አናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጥዩጨን ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ካብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና تنسوا لصلوات سلام لكلكم وقويتا خوسن كسع وسن عالم زلانا هواريات قباء زغنت حنت قدس بتكريستيان كذكران لمنا كالونا آمين من قويتا قرب لنا ቅዱስ ቤተ ክርስቲያን በእግዚአብሔር ወቅዱስ ስለሆነ ጸልዩ። አሜን። ወጎይታ ያቅረበልን ወጎይታን ቅዱስ ርእሰ ሊቃነ ጳጳሳትና አባ አንጦንዮስን ዘክሮን ብፁዕ ጳጳስና በመቃርዮስን ዘክሮም ወጎይታ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ምእንቲ ርእሰ ሊቃነ ጳጳስና አባ አንጦንዮስን ምእንቲ ብፁዕ ጳጳስና አባ መቃርዮስን ቀሳውስትን ዲያቆናትን ሃይማኖቶም ቅኑዕ ዝኾኑ ኩሎም ክርስቲያን ጸልዩ። አሜን። ወጎይታ ያቅረበልና ወጎይታን ማሕበርና ዘክሮምን ባርኮምን ቅዱስን ብፅዕትን ዝኾነት ብዘይምስንኻልን ብዘይምቆራፅን ፍቃድካ ክገብሩ ፀጋኻ ዓድሎም በቅነተ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ወጎይታ ንዓና ንኣገልገልትኻን ብድሕርና ንዝመጽእ ትውልድን ፀጋ ሃበና ክሳዕ መወዳእታ ዓለም ኣልሃብ ምእንቲ ማሕበርና ሓልዋ ኩልና እንጸልዩ። አሜን። ወጎይታ ያቅረበልና ወጎይታ ኣምላኸይ ተንስእ መጸላእትኻ ይበተኑ ብቅዱስን ብርኹን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሮ በረኸት ጥልፍን ኣይላፋትን ጥልፍት ኣይላፋትን ብሩኻት ትኹኑ ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነትን ልምለርኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣድግልና ሓቂ ነቅደይ ነቅብን ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለልክልና ደስ ይበልኪ ወንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና ወድንግል ማርያም ቅዱስ ንጽሕትን ወላዲተ ኣምላኽ ደስ ይበልኪ ሓቂ ምንቲ ደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወድኸ ለምነልና ሓቂ ንግስቲ ዝኾንክ ንጽሕቲ ድንግል ደስ ይበልኪ ወናይ ባሪና ትምክሕቲ ዝኾንክ ደስ ይበልኪ ወና ኣማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ልምነክሎና ውእቶ ጊዜ ባርኮት ወዝውእቱ ጊዜ ጣንሮየ ጊዜ ሰብሃቱ ለመድኃኒነ መፍቀርየ ሰብ ክርስቶስ ጣኔሊ ማርያም ጣን ውእቶስ መዛውስተ ዘይት እምኩሎ ዕጣን ዘወለደቶ ጸዋት ኢየሱስ ክርስቶስ ንስግደቱ ወንቀብ ትእዛዛትዩ ከምስራኤልና ታዊነ ወመረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀርንቅብ ለሳሙኤል እስመ ውእቱ ዘይቀብእ ተውበ መራዊት ለአቡነ ጴጥሮስ ወድንግልና
አቡነ ጳውሎስ መውቱ ብራና ለቤተ ክርስቲያን ቤተ ማርያም እስመ ዘውስተ ከፋል ይትለያለ እንግሉጣን መጣው ዝጎምኒሃ ለማርያም ድንግል ንጽሕት ሰምራ ዋስር ገባ ደብተራ ለማይደረ ፍቁር ወልድ ለሙሴ ወድነት ለአሮን ተውሂቦ ደብተራ ስም ገብርዋ በከመ ነገረ እግዚእ ወአሮን ካህነ በማእከላ ያርግ አነ ቅዱስ እግዚአብሔር ባባዬ ናፍ ወክቡር በውስተ ረበዋት ዕጣን መጻይ ተዋዳከነ ተሻለነ እግዚአብሔር ቅድስት ድንግል ማርያም ዝተወልደ ኦ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ልዕሊ ዕንፀይቲ መስቀል ተሰቕለ ኦ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣምሳል ዘይመዓልቲ ካብ ሙታት ተፈሊጡ ተንሥእ ብምስጋና ናብ ሰማያት ዝዓረገ ብየማን ዝተቐመጠ ሕያዋንን ሙታትን ክፈርድ ከም ሓድሽ ክመጽእ እዩ። ምስጋናና ምስጋናን ወልድ ምስጋናን መንፈስ ቅዱስ ይኽመለሞም ኩሉ ሰዕን ንዘላለም ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሻለ ዘእግዚአብሔር ይሃሎ ምስለከሙ ምስለ መንፈስከ ሰብሖ ለአምላክነ ርቶ ልብክሙ ብነ እግዚአብሔር አቡነ ዘበሰማያት አቡነ
نفسهم زحلو كابتن تجمر نبر برهان عالم زفتر يونا بيوزمر رزح الفا جذب كم عنكس المازو صخنا زي ركبران كاس جخنا نتنبخنا أمن كم ما صرت فتح خاب بنتكلل كنا كل ساعة كبارة زي رح مساعتهم زنبر نتا بنفرام بمرعد نتلمنا نفس زي سنن كن محساب كسل كل زفلت كملنا خازمر مركي لما نايو زلينا فريق فقريبنا بزي مترت عاركن زوغلنا سمعنا زي مرمر برهان قسراوي سماياتي نايتهم حجرهم زنب بليك أنا ملاقتي مسكانا مهلي السماعي وقيتان لمنا كلنا سمعنا نعخان مسكنن نعخان ودسن نعخان بارغنا لنا باخاد ما كنصن بمن زي قارص قال هبنا وقيتان احنا بارت كان مسكنك كالونا ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ተታሕዙ መሕወይ ንጸማማቶ ዝኽንካዮም ንሞት ዘለፎን ጸልማት ካሳቐ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ እዚ ንሕና ባረትካ ንውድሰካ ኣለና ሳልሳይ ጊዜ ናባኻ ነቐርብ ኣለና ዘይልወጥናት ካምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮንቶም ባኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና እማኸና ክንኳ ድማ ዓረቕካና ኦጎይታ ነቶም ዝልሙንኻ ስምዓዮም ኦጎይታ እዞም እንልምነካ እውን ኣይንከሰት ኣብ ግዜ ክስስ ኣብ ልዕሊ ፀላእና ዳዕወት ይሃልወና ካብ ምትላት ፀላእ ክንሕሎ ዘይቋርፅ ጸሎት ሃበና ኣብ ዘላን ምግስማዕ نمبلات أنا زغت ما تقبل بحياتي نرقص برد كانت نعيش على بنو طفات مدرسة بيت ما صرت نزلوا أدحن وقيت أنا أملخنا برغم سنات كايمو نقول لنا تسقع خننا اسم لك اكزيو أملاكنا من قست برو آمين آمين يبلو ملائكة السماء وجدانا قالوا بسلسوا قالوا بأماني ألسمو بماريام ولادي لمننا محار أملاك محرنا اقربها لأملاك قرب لنا صومنا صلاتنا قطعنا مسواتنا كل تقبل لنا تقبل كادما أخان خبرين عنا دما موداتنا صبيغو غس كان مرعي غبرلنا اذا صوم زد ما سخات ريو سخات تقبل صوم غبرلنا برهان الدت كابدا عدن سلام ابصحنا ملاك قدوس جبريل اللي كاد ما ترادنا كبدينا قدس رنجل مريم بركه رديت كفلنا عالم سلام نزازلنا يا هاجر سلام نهاجرنا نزبنا غرابتنا امنغنا سلام حبنا نفسات اكبرتك وعيماتك ولد كيروس ابيل جبر اغزابير دانيال جبر حواريات فري هايمانوت هارجوين ولد يسوع نفس كلهم سمعتات إرترانا نفس عرفتها بلنا أب حزن زلوا كلما صنعنا علنا كم تنهار يا زمار كيم أب سمايات تنبرا بونا هندولنا نتوع كلنا تنبرا بونا سمكاي كدس من استخاتم فقد كاقم تاب سماعكم ودما مدريهم نعلة نجيرانا لما هبنا نحنا نزود لنا بدلهم خمس حدقنا لهم بدلنا بسنا حدقلنا كاب كل غفاد حنا نامبر فتنا يتتونا من قستين حايلين كبر نزل عالم ناتكاي مامي او زي مريم من اقرس جبريل ملا سلامتا سلام لك بحلنا خير نقل اسقهون ننقل اخي ادق زيابير قويتا سراوي سلام لك نسغي قبل نزبر اختي اخي فلاخرتكم برخي ومدتا تقا زيابير مساخي وفتتي لاسي بركي عدياتنا حاد قلنا فتود خمنتانا محد لمن لنا
ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ጸልልና ለምንል نفقر ودخي حاتياتنا من تخحت قلنا نعاب نولد منفس قدوس كبر مسكانا يكون لمن كل ساعة نزل عالم عالم لكل كمو ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለይ ግና ካይረኣዩ ነዚ ንስኻትኩም እትሰምዖ ዘለኹም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና بأنت وانجيل قدوس ክንረክብ ኣብ እንጽልየሉን እንልምነሉን ጊዜ ክንዝክሮም ዘክሩና ንዝበልና ዘከሮ እግዚአብሔር አምላኽና ብሞት ንዝቐደሙና ኣይርፎም ንዝሓንብዑ ጥፍዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ኩሎ ገብረ እግዚአብሔር በሰማይን ወበምድርን በባሕርን ወበኩሉ ቀላያት ኩሉ ገብረ እግዚአብሔር በሰማይን ወበምድርን በባሕርን ወበኩሉ ቀላያት ገብረ እግዚአብሔር
وبمدرني بباهرني وبكل كلايات وبكل كلايات كل بسمايني وبمدرني بباهرني وبكل كلايات እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራህን ብምቅጥቃጥን ምስ ዘመስግንዎን በብግዚእን በብሰዓቱን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀሪ ሰብን ቅዱሳን ደቀ መዛሙርትኻን ንንጽሓን ሃዋርያትካን ክሳዕ ወሰን ዓለም ሰደድካ ንስኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካዕውይን ካብ ዓለም ኣቐዲም ዝነበረ መስካን ዝለኣካዮም ንስኻ ኢኻ ሕጂ ኸ ጎይተና ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናሕልናና ንዕይንተ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃሕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰና ፍረ ኣብ ህይወትና ክፈርባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተራለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ንኣብ ኣመስግኑ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግኑ። ሃሌሉያ ቆሙ ወአጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሎ በወንጌል መራሂከነ ወበነቢያት ናዘዝከነ ዘለሊከ ቅረብከነ ስብሐት ለከ كل جزء محارنا كل جزء قرب هلا ملاخ قريب لنا بحق ونجيل يقمنا قال قدس ونجيلو سمعنا نمقبار يبقى عنا بكند حدا 3 ميت سنة يفرق نفرق جابير ملاخنا يترينا سلام يبزحلنا زحمهم فوسلنا زلخم ورتعلنا فحلم زلو دما كبرنا تجنيهم زلو هو الله مجابير ملاخ تمين الكايد بالخزرك حلو من هاجرنا نزبرنا قرابتنا سلام كابزح نزلنا هاجر سلام كابا نفسي أبوتاتنا ناديتاتنا ولد تشروس أبيل قبر إجابير دانيال قبر حواريات فرهاي مانوت حرق وين ولد تأيسوس جنة منقص السماء عرفنا نزحزن مثلا عن فسكاس أو نزب السماء تاب سماء نبر ربنا سمكاي قدس منقص خاتم تاب خاتم تاب سماء كم دماء مدري يخون نعلة نجرانا لو ما بنا نحنا نزودلنا بدلنا زحرقنا لهم بدلنا نبسنا حد قلنا كوفاتنا نامبر فتنا يتونا منقصتين حايلن كبر نزل عالمنا تخيل مامين وادينا وسنقل ماريا مناقبس قبرين ملاسلام تسلام لك الله بحلنا غدنجيل بزقهون دنجيل خي እግዚአብሔር ጎይታ ሰራዊ ሰላም ለኪ ንስኺ ኸበነስ ብርኽቲኺ ፍሬማ ሐፀንኩም ብሩኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስንት ደስ ይበልኪ ኃጢአትና ንኽዓድገልና ነፍቲ ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን መንግሥትን ጽድቁን እተበስር ዘወፈየኒ ወፍየካ ኣለኹ አስከሪባያ ምኑት ነሱን زقال زنا قويتانا مدحنا يسوع كريستوس خبر من قصن زل عالم كبرن مسجانا نعيخون وانجل وهنس معرف حمشته كاب قصر 10 شوعاتك 7 شوعاتن يسوع جنا أبويك سأحجي قبر أنا ون قبر الله إلى ملا سلام سلازي سنبات بمسعرو ترايزي كونسنا أملاك دم أبوي بمبالون رؤسو مس أملاك بمعر راين قتلوا وأزيم يدولي نبرو يسوع ملي سبلام بحق بلا كمال له ودس أبوه قبر زر أيام بر كبر رؤسو حنت نجار كوخ قبر أي كالون نتي نسو زقبرا قبري اتودي دما كم زبالي قبر إيو أبون ودو يفكروا أيما نسو زقبرا زبالي كل دما يرئيو نسغاتكم انت قد قرمو كابز زعب قبرون كرئيو أبون موتات كم زتنسم هيوان ون كم زقبرم ودد ما كمو نتوم زدليم هيواني قبرم إيو كل ساب كم تنبو زخبرو غيرو نودم انت خبرس فرد زبلن ود هبنبر أبون حدا قاي فردن إيو اتنودي زي خبرون تزل أخو أبون أي خبرون إيو اتنقالي سمعن بتزل أخني زأمنن نيزل ألمي وتالاتو نسو كموت نبهي وتساقرنبر نفردي خمزي بتصح بحق ولكم اللهو تموتا دمس ود أملاخ سمعوا لا ساعات تمس نساخ حجئيا تم سمعوا ودما هيوان كون يم إلى بحق ولكم اللهو نبو برؤسو هوات كم زلاتون ودون كم برؤسو كتلوا هوات هابو ود ساب يما كفرد سلطان هابو بود زأمن نايزل عالم هوات اللو نأمن قال قدس وانجيل قداميو قال قال እግዚአብሔር ውእቱ ቃል ሥጋ ኮነ ወኀደረ
ታዱ ዋህላቡ ፈላህያው ወቃል ማህየዊ ቃለ ወስጋሁኒ ማሰነ ጻውን ውሰ ክርስቲያን ኦ እግዚአብሔር አምላኽና ብዝበይት መርፀብ ብምፍቃርካ ንሓደ ወድኻ ተበበጊእ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍሪ ቁርባ ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ራእኻ ንምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደምን ንዓና ንኣገልገልትኻን ንኩሉ ህዝብኻን ንመፈራረድን ከይኮነና ንምድሓናን ንምድምሳስ በደልናን ብዝናህነት ሰራሕናየን መሰስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ኣለም ለጸሎት ተሳሃለኒ ለኩልክሙ ምስለ መንፈስከ ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራእኻን ልምን እንደልና ኣለና ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበር እግዚአብሔር ተንስ ለጸሎት እግዚኦ ለኩልክሙ ምስለ መንፈስከ ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንቲ ርእሰ ሊቃነ ጳጳሳትና ኣባ አንጦንዮስ ልምና ኣለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታትን ናይ ሰላም ዋዕላ ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳስን አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ
እግዚኦ ተሳሃለነ ለኩል ከሞ ምስለ መንፈስከ ኢየሱስ ክርስቶስ ልምናለና ኦ መፍቀር ሰብ ካብረያኻን ልምን እንደልናለና አጎይታ ንማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ ማኅበረነ በሰላም ብዘይ መቆራፅን ብዘይ ምክልኻልን ቅድስትን ንእትን ፍቃድካ ክገብሩ ናትካ ኮኑ ፀጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካን ካባና እንድሓር ንዝመፁን ንዘለዓለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብርኹም ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ንበለ ኩልነ በትበበ እግዚአብሔር ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዳ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ብቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ዘለዓለም ዓለም ዝመጽእ ህይወት ተስፋ ንገብር ወንሴፎ ትንሣኤ ሙታን ወህይወተ ዘይመጽእ ለዓለመ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተራሉ መርኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጸሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ
ቃል ዝተሓቐረ ስሓቐ ዝተዛረበ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘቃልለን ከም ዘሽካዕለለን ይረዳ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ህልናን ቅምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመርኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ብሰማያውያን ምድራውያንን ሰላም ዝገበርካ ንስኻ ኢኻ። ምስጋናን ዘለዓለም ናትካ ይመንዓኻ መስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ። تنسي እግዚኦ ተሳነ ሰላም ለኩልከሙ ምስለ መንፈስከ እግዚአብሔር አብ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርካያ ቀደም ብቕንዓት ሰይጣን ናብ ዓለም ዝኣተወ ብምምፃህ እያወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ዝኣበኣ ዘመስግኑኻ ስብሃት እግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ በሰላም ምድር ስምረቱ ኦ ጎይታ ብልቢ ኩላትና ስምረትካ መላክ ካብ ኩሉ ርክሰትን ዕብዳንን ካብ ኩሉ ቂምን ቅናትን ካብ ኩሉ ሕስም ምግባርን መትካብ ተምፅእ ምዝካር ከውናን ፀሃና ንኹልን ዓዊን ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ትአምሁ በቤናቲክሙ በአምሃ ቅድሳት ይቅረ በሉልና
بي فردي كاب سقاخان دمكان وهبتكان كنقبل هبنا نساخ زي بالله سماويتي بقويتنا بإيسوس كريستوس مسؤون مس منفس قدسين كبرن سلطان بؤوز اللوكالة من كل سعان ذا العالم عالم آمين. قدوس ديسقروس درسون اي قربان مسغانا صلاتون بركاتون مس سليقانا باساتنا ابا انطونيوسن مس باباسنا ابا مقريسن نكون مس كلنا حزب كريستيان نكون هاجرنا ارترا بسلام براديتنا حلولنا مثل نفسات اغبرتي كايماتيك ولد تشروس ابيل جبر اغزابير دانيال جبر حواريات فري هايمانوت هارغ وين ولد يسوع مثل كلهم سماعات ارترا لعالم عالم اغزي ابهير مثل كل كمو مثل منفسك لأملاكنا رتو يجلو البابك أملاكنا بركة رديئة نمصانا قداسينا قداسي ملاك تقبلك تقبل لنا مسواتنا مسوات قداموت كم سمركا سمرلنا نفسات عقبرتك وأماتك ولد تشروس آبيل قبر إجابير دانيال قبر حواريات فري هايمانوت هارغ وين ولد يسوس نفس كلهم سماعات إرترانا نفس عرفتها بلنا بحزن زلو صانا نعلنا هصانات يعبيلنا ولد عقبلنا برخات قدسات قبرلنا أب سمايات تنبر أبونا قدس منستخ تمسا فعشك فعشك تعب سماي كمرما من ريخو نعلات نجرانا لما هذا حنان زبدلنا بدلهم من زحرقنا لهم بدلنا سنة هنقلنا كفاد احنا ننبر فتنا يتاتونا ننقست الحيل كبر نزل على النتاي ماني وقزت يا مرام بناي قدوس جبريل ملاخ سلامتا سلام لكم بحلنا خي دنقلي خي بسقاخو دنقلي خي أبير قيتا سراوي سلام لك اللهم سخي خابن استبرختي خي فرخر سخوم بروخي لتسقى زابير مساخي وفسي دس بالكي حتياتنا خلال نفكر ودخي يسوس كريستوس منتنا محرات لمنلنا آمين قدم عالم واسك العالم هالو እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዘ ለዓለምን አመንግሥቱሎ እግዚአብሔር ብሰለስነቱሎ እግዚአብሔር ብመለኮቱሎ ቅድሚ ወጋሕታን ጽባሕን ቅድሚ መዓልትን ነይትን መላእክቱን ከይተፈጥሩ እግዚአብሔር አመንግሥቱሎ ሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቐሉ እግዚአብሔር አመንግሥቱሎ ቅድሚ ፀሓይን ወርሕን ከዋኽብትን ቅድሚ መላስ ብርሃናትን እግዚአብሔር አመንግሥቱሎ ቅድሚ ዝቀሳት እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር አመንግሥቱሎ ንኣዳም በአርአያኡን በአምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር አመንግሥቱሎ ንኣብን ንወልድን ንመንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓን ንዘለዓለም ዓለም በእንተ ብፁዕ ወቅዱስ
ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስነ አባ መቃርዮስ ዘያኩቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስና ዋና ለአኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ ክሳዕ መወዳእ ሰዓስንፋ ትፈጽመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቕኑ መገዲ ምርሓዮም እሞ ብሰላምን ብጥዕናን እናበቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካነ ዝእቀቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶ ከበብስዋም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ኦ ጎይታ ነብሳት ኣግብርቲኳ ኣይማቲከ ወልደ ኪሮስ ኣብኤል ገብረ እግዚአብሔር ዳንኤል ገብረ ሃዋርያት ፍሬ ሃይማኖት ሃረገ ወይን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርያን ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምፅዋት ዘቕረብልካ ኩሎም ተቐበለሎም ተጨነቐት ከብን ሰብነት ኩሉ ኣሕጉስ ብፅኑ ማዕሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእት እንተተሓዝኑ ኣምላኽና ብምሕረትካ ድሕኖም ኣመምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕን ዘለዓለም ሓልዎም ንዕብዮም ተዘከር ኩሎ ሊቃነ ጳጳሳት ጳጳሳት ኤጲስ ቆጶሳት ቀሳውስት ወዲያቆናት ለያረትኡ ፍኖተ ቃል ዘበአማን መሃሮሙ እግዚኦ ወተሳሎሙ ለሊቃነ ጳጳሳት ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ጽንትበል መሰረታት ሕንዝውን ይደንግጹ ዝተቐመጥኩም ተንሱ ፍቓድ ኣቦ ወረደ ኣብ ማርያም ተኣንገደ ብንጹ ድንግልና እግዚአብሔር ተወልደ ናብ ምብራቕ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባታ ዲኡ መግቢ እናደለ ከም ህፃናት በኸ ብጋሃት ተመላለሰ ከም ሰብ ተራእየ በብንእሽቲ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ነስተውዕል ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ ተሰጥዎ ተቐበሉ ቅዱስ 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 እግዚአብሔር ሰባኦት ብፁዕ
ሰማያከ ወምድረ ስብሐቲከ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙ ትሕትና ኡርአየ ተዘክረነ እግዚኦ ወሰንግሥትከ እግዚኦ ሊቅነ ተዘከረነ እግዚኦ መንግሥትከ በከመ ተዘከርኮ ዘሃሎከ ሰብ ዝፈጠረን አዳም ካብ ዓሩት ኃጢአት ምእንትና ኸውፅእ ኣዳው ንመከራ መስቀል ዘርገሐ አንስኡ እደዊ እደዊክሙ አንስኡ እደዊክሙ ቀሳውስት ሌሊት እንተ ባቲ አመ ያገብእዎ ነሳብእሰ በእደዊሁ ቅዱሳት ወብፁዓት ለእንበለ ነውር አሜን ከመ ዝንቱ ውእቱ ዘአማን ሰማይ ነባኻ ነባብኡ ጠመተ አመስገነ ባረኸ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ህብስት እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንክብልዑ በሎም አሜን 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 ወንዳመን ንሴብሐከ ኦሪነ ወአምላክነ ከመ አይን ወይንን ሐዊስካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ አሜን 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 ወንዳመን ንሴብሐከ ኦግዚእነ ወአምላክነ ዝንቱ ውእቱ
አይሁድ ሓዝዎ ነሰራዊት መላእኽቲ ብምፍራን ብምርዓድን ዝቆምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብ ዓይን ካብ ሓደ እምኒ ማያን ትዕዘ ሰብ ንስምዑ ንፅምኡ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንመትኩ ስዕረ ሞተ ከምቲ ብቓል ኪዳን ኣቦታትና ዘተስፎም ንምውታት ከተንስኦም ሞተ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወነታመነከ ንስእለከ ናስተበቅዓከ ወአምላክና ናይቲ መስቀል ኣውረድዎ ብወፍታ ገነዝዎ ብሓድሽ መቓብር እውን ቀበርዎ ኣብ ሳልሰይቲ መዓልቲ ካብ ሙታት ተፈሊተን ተንስአን ኣብቲ ደቀ መዛሙርቱ ተኣኪቦምሉ ዘለዎ ኣተወ ኣብ ጽርሐ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስ እዝን ናብ ዝጽዋዕ እዝን ከምኣቶም ትቅዱስ መንፈስ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ባዕልኻ ስጋይ ዝበልዐ ደመይ ሰተየ ኣነ እውን ምስኡ ክነብር እየ ኢልካ ከም ተዛረብካ አሜን። እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ በኩሉ ልብ ናስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይሰግወን ከማሎ እልወ ወየሉ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንጽሃን ክኾኖም ሓደ ገር ክሃቦም ንህበር በዘዚአከ መንፈስ በዝንቱ ለኩሉ
ዓለም ዘለኩሉ ወለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ በስመ እግዚአብሔር ወይትባረክ ስብሐቲሁ ለይኩን ብሩክ ለይኩን መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ አይትየ ብሔራ ለጥበብ ዋይትየ ማሄደራ አይትየ ደወላ ወባይትየ ተረክበ አሰረ ፍኖታ ባሕሪ ተሳጊሩ ብቐይሕ ወርቂ መንታሻጣ ልዕሊ ደመናት ዘደይቡ ዘውረዳ ኸመን እዩ موات سب مجد أي فلتاني أبحر سب ون يلان كاب كل سب ترسعت كاب كل عواف سماء وانت حبت نعزت ريم سجابير تعررخو نعزل أخا موتي فاتو كاب صحين كاب كل نبرتكو أخفت انت دمق مسبرهان تناس أسرتك نساهم قدامي تخوينا تركب أب أرجان كلان خل التحدث ببتولدو نام نفس أركان تم حلالف نسا كاب قرعن كتبلس كل خبري أي مزازناني مخرنت إزاز الناتا أيو صنعاتنا أمرن والناتا أيو نقسات بأي نقسو حيالاتهم بقى صدقي صحفو
عبيت بقى يخبروا مكان انت بارس منك السماوات ورسو نزفكر وات تفكر نزحل وات حلو نعاز دل يخا مغسي رخبو بمقد حق تخيد اب حق انيا سب تحدر نزفكر وات ريت من تخطبا من مزاقبتهم تدلخ تملئن بعسر صدق تملالس اتن كل زفلت نسي فلطات نكل زمرمر نس مقد اقنع نسن يعقوب فتاو ان اسرائيل قدسون هابو بدحر زخا امدر ترايت كم سب وانت ملالست انه نغزا رسا بيتانص شوعت عنود كا اقومت سبحت حردت نغزا رسا ويني ابغن عزللت معداونا سنادت اغلغلتا بنوح سبكت فلط زيبلنا بايلغسنا بلت لاخت نتما امر زغودلهم كا بساي بلعو ويني مستايو دنقرنا حديكم بهوت نبرنا بلت صوعات طباب تبهلغنا بطبع سغو تبجونان بمسادمو تشاطنان نزل علم علم نمنقسو زحرينان مدحانينان ايو وهاريا لا منقسو لا عالم عالم መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለተነ አበሳነ ወጌጋየነ ከመኔነኒ ለዛብሰለነ ኢታብአነ እግዚኦ ውስተ መንሱት አላ አድኅነነ አምላክነ ዋቆ በከመ ምሕረትከ አምላክነ ዋቆ በከመ አበሳነ ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይኬልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ወንጻይ ቅድመ ገጹ ለመድኃኔዓለም አሚነ ዚአሁ ለክርስቶስ ንገኒ ኦ
مقواننت ለትቀውሙ አትሕቱ ርእሰክሙ እግዚኦ ንሰግድ ወንሴብሐከ በጊዕም ጻብኡ ክንሕጓስ بعينتنا نرأيه بأداونا نتوحيه سقام الزهب السزي حدا يخون دمو نبز صوع زي فسس يملا كبانا نحدا كوانا زهب السزي قبل كله بزيد من منفس السقات رح كم زقبلا يمسلون تايدا نزوع زي ونكسد تخلو كبانا نحدا كوا بزي سقان منفس دم رح كم ست يمسلون تايدا سقان دم من منفس حدا يو ملكوتو مسبنتو حدا خم زغنا نزل عالم عالم سجدو ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣሩሳኻ እዚኣን ቤተ ክርስቲያነይ ካህንፃይ ናይ ስእላፍ ደገታት ከጥፈዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ ምድራ ሰርካ ኣብ ሰማይ ተኣስረ ክኾኑ ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ ሰቡትና ንስምባረትካ كلهم ببسمان بقال منفس قدس فتحوا الناس عزواتني يكونوا حتى امبرالين يام زخون كباي بقال باري خون بفلتاتم زي فلتاتم تبدلوا قويتانا زي ما قال تخابطاتين ديتاتين حواتين حاتيناتني خال ومن تما حصلنا من كم خاحت ياتين يام برالين يام زخون كون عينو تحط باري خاف تحن باب سلس قدس اب ولد منفس قدس تفتحوا الناس عزواتني يكونوا حتى امبرالين يام زخون كباي بقال باري خون تفتحوا يكون ام حاري بعل بزم حرات مفكر سب زخون كازيابير املاخنا علم حتيات طرقنا يسبتنا نسمارت كان صعب تقبل نايزل العالم هوت برهان كونا برهان لم أقويتا كل حتى من حدا قال لهم نشتغل وهم بكر سبي خمو أو جابير أملاخنا بعلو زم حرات معت كازر حق محرات كاز بز حس عادقنا عين باريخ حتى إسرائيل لي نقول لهم سبتنا نسمارت كون كبر نكمر جمنا حنا أقويتا بنزار بون بنسرحان بن حسبان كلنا عخان تبدلنا كحدا قالنا إسرائيلنا نحسيلنا يقرب لنا جابير أملاخنا نشتغل وهم بكر سبي خم أقويتا تفتحنا ناس أزوج أنا انقبرنا نقول زخان فتحيهم حتى يتنيان زخان كون عين أقل قال خام فتحنا أقويتان سلك أنا باساتنا أبان تاني يذكرهم نبص أباسنا أبا مكار يذكرهم أملاخنا نبوز عمتات النوح زمانات بصدق بسلام حل ولنا أقويتان كل ما راحت نسب السلطان بصدق بسلام حل وم أقويتا نليك أنا بأباسات نبيس كباسات غساوسن دياقونات أنا قنيسة أنببتن مزمران عندنا قلن منكوسات ردا أنت أوارن زيبلن زفتاماتن سبوتنا نسن أرجوتن أنا بزقدس بتكريسيان كا قيمة من زلوا خان كلهم ذكر بأمنة كرساساتنا أيام وقويتا بقونا عيمانة أني عمل زمات بطاتنا نديتاتنا نحواتنا نحتنا نذكرهم نفسهم مش أبراهام نشاك نياكوب نانور وقويتا نفسات أكبر تكول دشروس أبي الجبر إجابير داني الجبر هواريات فري هايمانة هارجوين ولد يسوس نفس كلهم سماتات إرترام مس أبراهام نشاك نياكوب نانور أنا ونكاب كل بدل المرجمن كاب كحدتن كاب حسيقا محل موجازنا دحنا بخدتن برخصتن مسكعتن لوت هايمانة من مس أرماويان كم مس أنوار دحنا وقويتات ببن حيلن لبن مسو علن أي مرنا هبنا كل ساعة كاب زفاتنا كل جبر سيطان كاب جخص أنزل عالم فسمنا كمن رح قبرنا وقويتا فقار كان دليت كان كل ساعة كم فسمها بالناس منا ونس كلهم كل ساعة سمايتاتنا من قصة سمات أما صحافة وصحافة لنا بقويتنا يذكر ساس مسؤول من فس قدسن مسجانا سلطان بأذل لك كلام من كل ساعة نزل عالم عالم جئزنا بإزلي بتغير جزية بدأ حلفة سجا بزود دم بزنت أبا بعين محرت كانت سرني أستوعب تقدس سجا عندهم نتقدس أيو أحد أب قدوس من
መንፈስ ቅዱስ እግዚአብሔር ምስለ መንፈስከ ምስለ መንፈስከ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ለውስተ ንስሐ ሃሎ አትቱ ርእሰክሙ እግዚአብሔር አምላክና ብንስሓን ዘለዉ ዝዋተ መልከት ከም ዕበል ተዋሃትካ ቅረበለሎም ከም ብዝምሕረትካ እውን በደለም ደም ሰለም ካብ ኩሉ ካሰውሮምን ሓልዎምን ዝቐዳማ ኣበሳም ብሰላም ይቕረልካ ነፍሰም በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ስኡ ለጸሎት እግዚኦ ተዛሃለ ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚናም ካብኑ ዝቕበልን ህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኑ ዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ አሜን ናይ ኣማኒኦል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣአምን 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 ክሳዕ ዳሓረይ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድግስ ዝኾነት ካብ ቅድስተ ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እማይን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘቤን ጴንጥናዊ ጲላጦስ ብሰናይ ምስክርን ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን ኣአምን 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 መለኮቱ ካብቲ ስብኢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እማን ካብ ብእምነትን ዝቕበሉን ህይወትን መድሓኒትን ንሕድገት ሓጢኣትን ክኸውን ምንታና ሓሊፉ ሃቦ ኣአምን
أأمن أمنون إذن أي قويتانا أملاقنا مدحنا يسوع كريستوس عندكم زخنة دعو مسجانا كبرن سجرة زقبوا مثل واسماء وأبون مسمح ويمنفذ قدس لهم كل ساعة نزل عالم عالم آمين. ጌታ ኢየሱስ ክርስቶስ ብሓጢኣታ ዝተስዕ ሰብነተይ ክትሓድር ዝግባኣኒ ይኮንኩን ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ናይ ግብሪ የብለይን ተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን ምሕወይ ስለ ዝኾነ ሞትካን ንሳኻን ኦጎይታ ካብ ኩሉ በደልን መርገብን ካብ ኩሉ ርኽሰትን ከተንጽሃኒ ልምነካን ምሕፀነካን ኣለኹ ኣኻ ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓርኒ ዳ ይቕረበለል ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲት ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናት ተጋደልትን ክሳዕ ዘላለም ዓለም ኣሜን። በስመ አብ በወልድ ወመንፈስ ቅዱስ ወአሐዱ አምላክ አሜን። ሃይማኖተ አበው ዘቀርዮስ ምዕራፍ 37 ከፍቅዲ 10 ከም ብሓድሽ እዚ ቅዱስ ቀርሎስ ኣብቲ ሻሙናይ ድርሳኑ ብዛዕባ እቲ ኣብ ምሳሌያት ሰሎሞን ጥበብ እግዚአብሔር ፈጠረኒ በለት ተባሂሉ ተጻሒፉ ኣብ መጽሓፍ ምሳሌ ስለ ዝተጻሓፈ ቃል ከምቲ ኣቐዲምና ዝበልናዮ ነዚ ከዓ ንብል ኣሎና ብዙሓት ካባና ነዚ እግዚአብሔር ቅድሚ ኩሉ መገዱን ተግባሩን ፈለጠኒ ቅድሚ ኩሉ መገዱን ተግባሩን ፈለጠኒ ዝብል ስጋ ብምልማሱ እዩ በማለት ከምቲ ኣብ ወንጌል ቃል ሰብ ኮነ ዝብል ተጻሒፉ ደሎ ኣሚኖም ይቕበሉ እዮም። ጥበብ ተፈጥረ እዝውን ቃል ስጋ ብምልማሱ እዩ። እቲ እግዚአብሔር ቅድሚ ኩሉ ፍጥረት ዝነበረ ቃል ምስቲ ኣብ ቅድስት ድንግል ዝለበሶ ስጋ ብዘይ ምልዋጥ ሓደ ኾነ። ከመይ ንሱ ኣምላኽ እዩ። ፍጥረታት እግዚአብሔር ብጥበብ ተፈጢሮም በባህሪኦም ጸኒዖም ስለ ዝነበሩ ሕጂ ድማ ጥበብ ጎይታ ቅድሚ ኩሉ ተግባሩ ፈጠረኒ በለት። መልክዕ ግዙእ ክትለብስ ብስጋ ተወልደት ጎይታ ፈጠረኒ ደኣ በለት እምበር ኣብ ፈጠረኒ ኣይበለትን። እዚ ግና ወልድ በይኑ ነብኡ ንምግላጥ ጥራይ ኣብ ዝዛረበሉ ጊዜ ኣቦይ ኢሉ ክሰምዮ ከም ዘለዎ ዘመልክት እዩ። መልክዕ ግዙእ ብምልባሱ ድማ ንሱ ባዕሉ ስጋ ብምፍጣር ሰብ ኮነ። ምእንቲ እዚ ከዓ ጎይታና ፈጠረኒ ደኣ በለት እምበር ኣቦይ ፈጠረኒ ኣይበለን። ፍጥረቱ ናብ ፍልጠቱ ምእንቲ ክበጽሕ ፍርዲ ጎይታ ብግቡእ ኮነ። ከመይ ባርያይ ሰብ ብዲያብሎስን ብሰራዊቱን ብፍዳ ተታሒዙ ደኺሙ ነበረ። ንሓዋሩ ኣብ ፍዳ ክነብር ግና ኣይገደፎን። ምእንቲ እዚ እግዚአብሔር ነቲ ዝተጎድአ ዝምድና ሰብ ከድሕኖ ደለየ። ምድሓን ከዓ ካብ ሓደ ካልእ ክኸውን ኣይፈቐደን። ስለዚ ነቲ ሓደ ወዱ ንሱ እውን ጥበብ
ናብ ማሕፀን ድንግል ማርያም ወላዲት ኣምላክ ስጋ ክለብስ ለኣኾ። ቃል ንስውን ጥበብ ከዓ ነቲ ኣብ ፍዳ ዘሎ ሰብ ከድሕኖ ብዘይ ምልዋጥ ነፍሲ ዘላቶ ስጋ ወሰደ። ንባዕሉ ክረብሕ ኢሉ ኣይኮነን፣ እንታይ ደኣ ስጋ ልዕሊ ብዙሕ ሓይልታት ብምግባር ምእንቲ ክግለጽ እዩ። ብዛዕባኡ ከም ዝተባህለ መንፈስ እግዚኣብሔር ኣዋይ ኣሎ። ምእንቲ እዚ ከዓ ቀብኣኒ ንድኻታት ከበስሮም ንቁስላት ልቢ ከሕዮም ብምሩኻት ናጽነት ከዓ ከእውጅ ዕውራት ውን ክርእዩ ነቲያ ሕሪቲ ዓመት እግዚኣብሔር ድማ ክሰብኽ ለኣኸኒ በለ። ከም ብሓድሽ ቅዱስ ጴጥሮስ ብዛዕባ ጎይታና ኢየሱስ ክርስቶስ ንሱ ካብ እግዚኣብሔር ብመንፈስ ቅዱስን ብሓይልን ሰብ ከም ዝኾነ ፀሓፈ። መጺኡ ድማ ነቶም ዲያብሎስ ዝዋግኦም ዝነበረ ኣድሓኖም እምበር ኢየሱስ ክርስቶስ ሰብ ዝኾነ ከምዚ እዩ። ንሱ ዝሞተን ዝተንስአን ኣብ ህያዋንን ሙታንን ምእንቲ ክፈርድ እዩ እምበር ንኸንቱ ኣይኮነን። ንሱ ስጋ ከም ዝተዋህደ ንሱ ሞተ ተንስአ ከዓ። እዚ ድማ ነቲ ብዛዕባኡ ዝተጻሕፈ ምእንቲ ክፍጸም እዩ። ጸሎምቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሚን። ለሀገሪትነ ኤርትራ እግዚኦ መሐረነ እግዚኦ መሐረነ ማርያም መሐረነ ክርስቶስ አድነነ ማርያም ምሕረት ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉን ገበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሕዎ ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ በንግበር ፍሬ ዘያሰምረከ ከመ አስተሪ
ሃቲከ ወየውል ዘገም ولك صفات العالم عالم ولك صفات العالم عالم ማያ ለአንተ ወለከ صفات العالم عالم እስማያ ለአንተ ወለከ صفات العالم عالم እስማያ እኩት ወስቡህ لك ስብሃት ለዓለም እኩት ወስቡህ صفات العالم عالم እስማያ ለአንተ ወለከ صفات العالم عالم እስማያ ለአንተ ወለከ صفات العالم عالم እስማያ ለአንተ ወለከ እስማያ ለአንተ ወለከ እስማያ ለአንተ ወለከ العالم عالم ቅዱስ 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 ስሉስ ዘይት ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማዘሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በታምኖ የዋካበ ወእፄው መንግሥተከ ይትቀደስ እግዚኦ ስምከ እስማያ ለአንተ ወለከ እስማያ ለአንተ
አንተ ወለከ እስመ ኃያል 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 አንተ ወለከ ቅዱስ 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 አበኒ ከመ እንሣእ ለሕይወት ዘሥጋ ወደም ዘእንበለ አበኒ ግበር ፍሬ ዘያሰምረከ ከመ አስተሪ ለስብሐቲከ ወየውለከ ዘይገብር ዘዚአከ ፈቃደ በታምኖ ጽዋካ ወእፄውእ መንግሥተከ ይትቀደስ እግዚኦ ስምከ እስመ ኃያል አንተ እኩት ወዘቦ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወዘቦ ወለከ ስብሐት
ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ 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 ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ ቅዱስ ስሉስ ዘኢይትነገር ሀበኒ ከመ እንሣእ ሕይወት ዘንተ ሥጋ ወደመ ለኩነኔ ሀበኒ እግበር ዘያሰምረክ ከመ ዘር ለስብሐቲከ ወእህየ ወለከ ዘገብር ዘዚአከ ፈቃደ በተአምኖ እፄው መንግሥተከ ይትቀደስ እግዚኦ ስምከ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ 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 ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ
ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም ቅዱስ ቅዱስ ስሉስ አበኒ ከመ ይንሣእ ለሕይወት ዘንተ ሥጋ ወደም ዘእንበለ ኩነን ሀበኒ በትሬ ዘያሰምረከ ከማዘሪ ለስብሐቲከ ወየወለከ ዘገብር ዘዚአከ ፈቃድ በታምኖ ጽዋካ ወእፄዊ መንግሥተከ ይትቀደስ እግዚኦ ስምከ እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት ወልከ ስብሐት ለዓለም ዓለም እስመ ኃያል አንተ እኩት ወስብሖት
ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም ቅዱስ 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 ስሉስ ዘይትገን ሀበኒ ከመ ትንሣኤ ለሕይወት ዘንተ ሥጋ ወደም ዘለኩነን ሀበኒ በትሬ ዘያስምረከ ከማስተሪ ለዘባቲከ ወያወለከ ዘግብ ዘዚአከ ፈቃደ በታምኖ የዋካበ ወእፄውእ መንግሥተከ ይትቀደስ እግዚኦ ስምከ በላዕሌነ ኃያል አንተ እኩት ወስቡሕ ወለከ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም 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 ዓለም ኃያል አንተ እኩት ወስቡሕ
يكوت وزبو ولك سبحان لعلم هيا لأنت يكوت وزبو ولك سبحان لعلم هيا لأنت يكوت ولك سبحان لعلم هيا لأنت يكوت وسبو ولك سبحان لعلم قدوس ቅዱስ ቅዱስ ስሉስ ዘኢይትነገር አበኒ ከመ ንሳእ ለሕይወት ዘንተ ሥጋ ወደመ ዘእንበለ ኩነኔ አበኒ ዘያስምረከ ከማስተሪ ለስብሐቲከ ወሕያውለከ ዘገብር ዘዚአከ ፈቃደ በተአምኖ ጽዋካበ ወእፄውዕ ይቀደስ ስምከ እስማያ ለአንተ እኮት ወስቡ ወለከ ስብሐት ለዓለመ እስማያ ለአንተ እኮት ወስቡ ወለከ ስብሐት ለዓለመ እስማያ ለአንተ እኩት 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 ወስቡ ወለከ
ለዓለም ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ስሉስ ይትነገር አበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ አበኒ ግበር ብሬዘ ዘያዘምረከ ለስብሐቲከ ወሕያወለከ ዘገብር ዘዚአከ ፈቃደ ታምኖ ጽዋካ ወእፄውዕ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም
ወሰምረከ ከማዘሪ ለስብሐቲከ ወየውለከ ዘገ ፈቃደ ታምኖ ፄዋካ ይትቀደስ እግዚኦ ስምከ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ናኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ እትማፀን እንዘንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ንዘለዓለም ዓለምን ዘበሰማያት ይትባረክ እግዚኦ ውስተ መጦነ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም ዘበሰማያት ይትባረክ እግዚኦ ውስተ
ይደልወና ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን ዘለዓለም ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ከም ብሓድሽ ኩለን ዝሕ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምናሎና ልማኖና ኣይነዓቐን ኣይተቆጣዓናን ምሕረቱን ካባና የርሓቐን እስመ መሃሪ ውእቱ እግዚአብሔር አምላክነ ልዩ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋ ኢና እውን እንገብር ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መሓረና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃን ስብ ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ኣይትዘክር ኦጎይታ ምሕረትካ ቀልጢፊ ምጻና ናባኻ ንጠርዕ ናባኻ ንእዊ ናባኻ ንምህለል ለዓለመ ዓለም አሜን አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ከም ቃልካ ግበረልና ሓጢአትና ደምሲሱ መወዳእታና ዘጽብቕ ግበረልና ስጋይ ዝበልዐ ደመይ ሰተ ምሳይ ክነብር እዩ ኣነ እውን ምስኡ ክነብር የልካ ንኩልና ፈቒድካልና ኢኻ እሞ ከምቲ ንስኻ ዝፈቐድካልና ንሕና ድማ ኩልና ፈቓደኛታት ኮይንና ክንርከብ ድማ ሓግዘና ትንድሕሪት ዝመልሰና ዲያብሎስ ትሕቲ ሙቂዕ ትወልና ቅዱስ እግዚአብሔር ኣምላኽና ንሕና ናይ ሎም እምበር ናይ ጽባሕ ኣይኮናን እሞ ነቲ ዝሃብካና ሰዓትን መዓልትን ክንጥቀመሉ ብንስሓ ናብ ቅዱስ ስጋኻን ክብር ደምካን ክንበቕዓሉ ስኻ ርድኣና እዞም በዝለማዓት ጸጋ መንፈስ ቅዱስ ተቐበሉ ሉድና ድማ ተባረኹ ተቐደሱ ግበረልና ንዓኻ ዘገልግሉ ንዓኻ ዘስምሩ ብእምነትካ ጸኒዖም ነብሩ ወለዶም ዘኽብሩ ግበረልና ነፍሳታ አግብርቲኮ አማቲከ ወልደ ኪሮስ አብየል ገብረ እግዚአብሔር ዳንኤል ገብረ ሐዋርያት ፍሬ ሃይማኖት ሀረገ ወይን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ኣጻናንዓልና ካብ ቅዱስ ገብርኤል መልአክ በረኸት ረድኤት ክፈለና ኣብ ሰማያት ትነብር ኣቦና እምካይ ቅድስ በከመ በሰማይ ከማሁ በመሲሳይ አበሳነ ወጌጋየነ አላድነን ወላነ ኩሉ በሰላመ ቅዱስ ገብርኤል መልአክ ማርያም እግዚአብሔር ተባሁት ሰላም ኦም ተጸጋ እግዚአብሔር በሳሊዮት ያለ መሬት ነቴና ፍሮድ ኢየሱስ ክርስቶስ ኃጢአትና ውሰር ያለና ጉዶል ይዘፍ ምህረት ለምንና አሜን
سلام زوده በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም እግዚአብሔር ይመስገን። ከመይ ረፊድኩም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ከምዚ ንኽንብል ካብ ኣፍና ምስጋንኡ ክወፅእ ኣብዚ ቅዱስ ቦትኡ ተረኺብና ምስጋንኡ ከነቕርብ ዘብቅዓና እግዚአብሔር አምላኽ ክብርን ምስጋና ንዑ ይኹን። ስለዛ መዓልቲ እዚኣ ክብርን ምስጋና ንዑ ይኹን። ደጊምና ሕጂ እውን እዚ ናይ ኩሉ ሻብ ዕጫና ክኸውን ብርክና ክጸንዕ ሕልናና ክተግህ ናብ ቤትኻ ኩሉ ግዜ ክንጎይ ሓይሊ ጥዕና ክእለት ክበና እግዚአብሔር አምላኽ ቅዱስ ፍቃድ ይኹነልና። ቅዱስ ፍቃድ እዩ ንሕና እንተደሊናዮ ኩሉ ግዜ ኣፍ ደጊኡ ክፉት እዩ ንእግዚአብሔር። ካብዛ ሎሚ ዝተነበተልና ንእሽተይ ወንጌል ቃል አምላኽ ንካፈላ ወንጌል ዮሐንስ ምዕራፍ 5 እያ። ደጊመ ዋላ ከንብባ ንእሽተይ እሞ لمكا دحريت مزخ بلا يكلني أنا دحريت مزيه يوسف جنا أبوك سحجي يعيل له أنا وين عيل له إلو ملا سلم سلزي سنبت بمس عروض رايزي كونس نعملاخ دما أبوي بمبالو نرؤسو مس أملاخ سلزم معراري كقتلوا ويدلي نبروي شعو يسوس كم زيلو ملا سلم بحق بلكم الله ولد نتا أبوز قبره زرعيو أنت زي كوينو كابرؤسو حنت نجرو كجبر أيك إلينيو نتي أبوز قبره زبله كله ولدوني قبره أبون ولدو يفكر أيو نتوز قبره زبله كله يرئي أيو نسخات كم من تخت دنقو كابز زعبي قبري خري أيو أبون موتات كم زتنسوم هي وانون كم زقبرهم ولد ما خمو نتوم زدلهم هي واني قبرهم أبون حدكوا أي فردنيو انتخونه كله فردين ودهابو إذا كم تنبو زخبره غيرو كل سب نود من أنت خبره أيو يتنود زي خبره نتزل أخو أبون أي خبراني بحق بلوكم الله يتنق على إذا سمع بتزل آخر نون زأمن نايزل عالم هيوت الله تو نسو كموت ناب هيوت يساقرنبر نافردي خمزي ودق كمزي بتصح أي كبتصحنيو أتمن موتات دمس ودع أملاخ السمع على ساعات تمسأ الله نسخة حجية أتم سمعوا وزبلوا دما بهوت كم زنبرو بحقي ابلوكم الله كم تنبو نايب على هوت زلوا ولدون نايب على هوت كلوا أبو ودي سب سلا زخنا دما كفرد سلطان هابوين كبر المسجنا نعم لا خيخون جتا نشتك نري عن دل زلنا أبتا فقد عسران حمشتن زلا يتموتات دمت ودع أملاخ سمع على ساعات تمس الله نسخة حجية يتم سمعوا ودما هيوان كون يوم
إلى بحق بلوكم الله هوين تموتات دمس ود أملاخ سمعلا كتمسيا نسخة صباحيا دحر صباحيا نعمتها قال زوت أن أيو نجر مسودة أنا أيو حد عيو مسودة أنا أيو كما رأيت بلنا ذلا تموتات دمس ود أملاخ سمع لا ساعات كتمسيا نسخة لوميا حجيا ذا ساعات زيا سلذي بذا قات أمي ذا ساعات زيا نتي إجابير زبلنا نتقالوا زبلنا سن لنا نسمع كب كل عينة حسابات نفسنا قت أبلنا نبزي أتذكر خنقبر إجابير أملاخ يردعنا أبو نتم تابوز قبر زبلة نودو يريمو نسخة كم يقبر أنت إذا رأي الناس الذي تم أيهودا ويا نكريستوس زي أملاخ مهانو سخ أمنوا وقبلوا سلدس أقامهم أملاخ يلوم جني أمنوا سلدس نبرو كم تأملاخ زقبر يتقبر زلخو نسو زي قبر أول حنتي قبر كون من شنا تير أيوه نسو زرعيني وينسو زلاخني أقبر الله أبوي يعيل له أنا أحجون عيل له تايتعيو نعنا كل جزيخ كان خننا معلتا وهوتنا كل مرة نعنا خحلو نعنا خواسي نعنا خنابي يعيل له جن كريء ويكالون كم تينا يا أبوي إذا قبرتات مرأيوه كوم يزلوا تأمنون تغينكم كم حجي نتوز قبر زبالة كله يرئيو نسخاتكم منتي كتر النقطة كابز زعب قبر خريئيو أبون موتات كم تنسوم هياوان من كم زقبرهم ولد ما نتوم زد اليوم هياوان يقبرهم يلوم نمن يزد اليوم ولد هياوان زقبرهم نتوم زد اليوم قبل كلش نمن يزد اليوم زد اليوم سبعة الله ودخل يسمعكم كم ده مثلنا نمن يزد اليوم حجي أنا سي نحات أنمبر نتعاد كان كسوع أي مسأخون كسب هيوت بجان محلاف كاني إجزي أبي كريستوسين عالم بسكاب كنزي أفكاره نمن نخلنا حجي نخلنا يخندح إن هيوت كنا ركب زدليا نازل له زي تدليات أملاخ ناي كريستوس ناتي دليات كا زيو كم تابو هياوان كتكون زدلياكم أبت مجمر يا خفتر النخلو أدام يوان فتر خلو هياوان كوينا ميم تفتيرهم نيرهم ناب هياوان كونوا بتأزازو حلوهم مو زل ألماويان كونوا يم تفتيرهم نيرهم تخنا جن بفقادهم بمرجعهم كاب أملاخ تفعليهم سلذي دليت أملاخ كم زيو أنا دما أملاخ كم دليتي إذا سلت أنا زي توسيخوا زي كنا زي حجي فلت أو رأيوه إزبلهم زلوا رأيوه على ليوه سلذي أبونا حدا يفردنيو أنت خوانا فرد زبلس نمن يبوه نوديه يبوه إذا خا كم تنبوه زف خبره غير كل سب من أنت كخبره عيري وين يمزلوا جن من أنت كخبره واسي فرد زبله نوديه يبوه أخبروه كم تنبوه غيركم تخبروه أنا كم أبوه إيه يبلم زلوا حجتها لو مخن رياض زدل زلوا جن كافقد عسران حمشتن كاب عسران أربعة انتهيت بلنا بحق بلوكم الله تنق عليه يسمع بتزل آخر نون زأمن تنق عليه يسمع بتزل آخر نون زأمن نهايز العالم هيوت الله تو نسو كموت ناب هيوت يساقرنبر نافردي أكبت صحنيو بقبنا يحتتنيو بتزل آخر ني زأمن نزنق عليه يسمعن بتزل آخر نجزي أبي ربو زأمن نسو نافردي أكبت صحنيو قبلني أيكونن كموت ناب هيوت يساقر شوف تقد عسران حمشتن اتموتات دمص ود أملاخ سمعوا لا ساعات مصالا نسخه حجيا اتم مقابر زلو خايبل اسران شدشتن حجي موت ثلاثه عينات موت ثلاثه عينات هيوت دمالو مالتي ثلاثه عينات موت الله يبل بوتات انتي قداماي نفسن سغان كفلالا يخلوا تي بحرياوي موت كالاي نفسي خابق زي أبيهر تفلي أخت نبر كلا موتي زي قدامن هوانن تزازو مسافرسو قدامي تزمتو خابق زي أبيهر يم تفليهم تحابيهم نجزي أبيهر كريو أبكن زبه جوسي نكابق زي أبيهر تاكوينهم تحابيهم كابق زي أبيهر رحيقهم موت نفسي
اتخالا سالساي موت دما سغا مستنسات مس نفس مستوحدت جن مس እግዚአብሔር زي توحدت زي تراخبه ስለዝነበረት ዘለዓለማዊ ሞት ናብ ኩነኔ ክትከይድ ከላ ድማ ሳልሳይ ሞት ይባል ሳልሳይ ዓይነት ሞት ህይወት ድማ ልክዕኹም እሎ ነፍስን ስጋን ብህይወት ከላ ከይተፈላለያ ከለዋ ብህይወት ኣለና ብህይወትን ከለና ነፍስና መስ እግዚአብሔር ትፋለጥ እንተኮይና ድማ ብንስሓ ብቁርባን ንነብር ብሰናይ ምግባር ንነብር ተኮይና ድማ እዚኦም ድማ ህያዋን በሃሉ መስ እግዚአብሔር ዝፋለጡ መስ እግዚአብሔር ዝራኸቡ ህያዋን ብለው ኣብ ከምዚ ኩነታት ከላ በዚ ናይ ሓጎስ ህይወት ኣብ ስጋ ኣብ ስጋዊ ህይወት እንከላ ነፍሲ መስ እግዚአብሔር ተራኺባ እንከላ እንድሕር ምሕላፍ መፅኡ ድማ በታ ዳሕረይቲ ትንሳኤ ምስ ተንስኡ ናብቲ ናይ ዘለዓለም ኣብ ሕቑፊ እግዚአብሔር ኣቦ ዝኸዱ ድማ ካልእ ናይ ዘለዓለም ህይወት ድማ ይበሃል እዚ ድማ ህይወት ይበሃል ሕጂ እታ ሞት ዝብላ ዘሎ نفسي مس እግዚአብሔር ከይተራኸበት ከላ ኣብ ሓጢያት እንከላ ድምጽ ወደ አምላኽ ተሰማዓሉ ሰዓት በአካለ ስጋ ነፍስን ስጋን ከይተፈላለያ ከለዋ ነፍስ ግን እግዚአብሔር ከይፈለጠቶን ከላ ሙታት ይብለና ስለዚህ እዞም ከም ዝመሰሉ ሰባት ድምጽ ወደ አምላኽ ቶም ዳሕራይ ትእዛዝዮም ዝቕበሉ ዳሕራይ ኣብ ካልኣይ ምጽኣት ናይ ጎይታ ትእዛዝ እዩ ነፍስን ስጋን ነፍስ ስጋ ክትስያ ነፍስ ክትዋሃዳ ሽዑ ፍርድኻ ሒዝካ ወይ ናብና ይኩነን የዘላለም ወናምና ህይወት ዘላለም መኻድያ ሕጂ ግን ንምርጫ ኢኻ ትጽዋዕ ዘለኻ ንውሳኔ ኢና ንጽዋዕ ድምጽ ወደ አምላኽ ሰሚዕናሲ ቃሉ ሰሚዕናስ ብህይወት ደኽንነብር ናብ ጥፋት ደኽንከይድ ናህና ምርጫ ንኽንገብር ድምጽ ወደ አምላኽ ሰምዕና ሰዓት ንሳኻ ሕጂ ኣይ ሕጂ ንነብስና ኣበይ ንሰርዓ ንሕና أبي نسرع نحنا موتات دينا هيوان دينا أبي نسرع نفسنا موت زبال بحاتيات النحرة اللي حاتيات انت اللي كا زيت نسحت هونكا موت يزي سلازي نحنا حاتيات لنا دو حاتيات هاي قبر كون زبل انت الليو حساوي نعملاح كان هاي قبره حساوي قبره كريستوس بيجاين بيجاهم من يميتو حات آنينا جن نحنا نحات آن سلز موتلنا خمس موتلنا فليتنا خاني يتجمس ود أملاك تسمع له سعسي حجي ومسيون هل حجي نعو أب وانجيل يوحنس معرف شومونته 4:3 سلمنتاي كايهم زرباي زي تستوعلو قالي كتسمعوس سلازي يكون لكم يو زي أيهوداويان نعوس كردوا وايكولوا نيرهم بمثال ولا تنقرهم كله يخبدهم نيرو كله يخبدهم انت اذا سقو نبلع نحنا بلعت سقا سبدينا يبلون يرو سقن كردهم زغونه مثاليات كبهم كله اب كنت قسيلهم زي خميلي يزخون اب كنت زبلو قالوا سمعوا سلازي يدلوا زنبروا كل ززاربوا ايردوا من نيرو سلازي اب فقد 4 شوعات انت اتخاب املاح زغونه نقال املاح يسمعوا نسخاتكم كنا كاب املاح يكونكم منمو سلازي إخهم زي تستوعلوا زلهم سلازي إخهم زي تستوعلوا زلهم أبوهم كاليو نجزي أبي هرسي نتن فلطي ناتبلوا زلهم أي فلتكم من زلهم نعود فلطوا نيركم تتخون وزبلكم زلهم أنا متردأكم مستوعلكم من يركم يبل قال أملاح كنجرنا نكلو كسبخلنا نكلو كنبوون كلنا انت أب قبر زي وعلنا يو انت أين أخوين نازلنا كم زين خونا لنا مالتي أين استوعلنا لنا تنسحوا قربوا تعارقوا بفقر نبروا بلوهات ملالسوا أي تحميوا أي تحسوا الناس بهالنا عند حراب زين نبرا لنا خوينا لك خمسة من خونا لنا مالتي أين استوعلني نازل لنا بقبرن بسجان موتات كنكون كلنا أوانجيل لوكاس يسوع دما
موتات نموتات يقبروهم حدقهم نسخاقنا كد بسرات وانجيل أملاخ نقر وانجيل لوكاس معراف شعته فقد الساعة موتاسي نموتات يقبروهم أبوي يقبر قبير خملاس مسبلة أي فعلن اتم موتات نموتات يقبروهم دي تنقلت عينة موتات بزي أنري لنا تزقبر زلو نفسن سجان تاكوين الله تفعلالين اتم نتموت زقبروا خن تاكوين مالو نفسي خاب እግዚአብሔር تفعلي الله حتى عن بحاتيات الله نب እግዚአብሔር قصو ما يقبرون الله يا أبي الله نسخة جن نتي حج خد سمع زقباك دمس ود أملاخ سمع خالله منع نسخة قدف مسؤ ما يتحبر مس قبرت عمص أي تحبر مس قبرت خفو أي تحبر مس عمصتن حسوتن حميتن أي تحبر أب سخران أب زموت أي تحبر وصع سلازي دمصو ويقالو سمعنا بنستحى كنملس كلنا دما قويتا أزي حقوس بحي بلو أبو انجيل لوكاس معراف 15 بزعبات تطفو ودي نابلبو تملسمو أو خينو بوساني ناببويك خيد موني كم حدا خم جزوخا قبرن خبلو مسكادة مستملسة ندايلو تبوشعو إذ ودي ميتو نيرو حاويو تفيو نيرون ترخبي إمو سبحتي أمسيخم حردو نبلع نتحقوس بلوم كحقوس دما جمرو كبر مسكانا أن أملاخ يخون أملاخ سي بأين بأخومن كن السحن كلنا كل جزي حقوس ما حالتاوي تمالي خندي جزي خمس جرو لكم ندي خمس نحنا نبلو يقرأ زمد أين لمد نبلو نيبونا يكون نزي نحنا يقرأتا أملاح معالتاوي ببدقيقون تزي قبرلنا نيرو ولا حدا كوا بهوت كنا برزخ إلي بلنا نحنا قلت سلسة جزيان تدع يقرأتا لنا تاين بل كنت سابي يقرأتا زي لم يدع حكي كم تيزوعكم أبوهم قدس خوانا نسخاتكم دما قدسان كنو بهرنا يبونا خنورسي قبعنا حد قتات من مليشنا كحتنا ونكن صبون يبلنا كي حاتتنا يا خلنا أملاخنا كل جزيب كرمينا دو يبل يخو حنا نعنده تملسي نعنده تملسي يبلنا سلازي كل ملس كلنا دما عبي حقوس يخون موتات من بارنا قويسا جن هيوان كم زجبرنا نستوعل تام الرجع حجون أب إيدنا أزلا هواريا باولوس نابسب إفسون عراف كل تنتهي بلنا نسخاتكم قدم كم نبرت زعلم زيا كم تي منفسو حجها كابتوم دقي زي مئزاز زقبرو زلو حلقة سلطان أير اتملالسكم ببدلكم بأبساكمون موثات زنبركم نسخاتكم نعخاتكم هيوان قبركم ببدلكم بأبساكم سي موثات زنبركم من هيوان غيرنا بعلو قيتا سلازي إتي ما يتصوعت حجون يقصل كل جزء نعو زبل يقصل يزول لا يقارصن أب إفسون معرف حموش تحجون فقد 14 تايب لنا سلازي خا زار استمن تخنري آية غير ياسر السياء سلازي خا أتادك إسكا زلخا نقع حمو كاموتات تنس كريستوس كا كبر هالكايو يبل أتادك إسكا زلخا أتادك إسكا زلخي نقحي أتادك إسكا زلخا نقح كريستوس كا أنت هقبري كبر هالكايو زنقعنا خين هلو تدا اتي قويتاكم زمصلو ساعات اي تفلطوان يخممو عتقات كينكم حقوقكم عتق مبارهتكم بروح كوينو يصنح تداليكم نبرو يركبوا لي انا تقدماي ابي انا ابي مرغيتا خمرنا خلو حنت طبقت ابنت اغاطيماتنا ناريكم مارو لو يلقحهم فدي ما ابي مرغيتا ونديكم ناتي باترود مسبلت باتر حقي زمني أقارج أبز متص عسى يتفلتني هيوتكم يا دوت بلا منجو إتان نفس سجان فلاليا نفس مسك زي أبير كي ترى خبت اندحر صنيحة
أتي نايزل على الموت لما يركب مالتي حجة تلك إيش كذا لخاسي نقح أتلك إيش كذا لخاسي نقحي إذا ما سوعت هذه حجي أتموتات زبلهم زلوا زبلنا زلوا زيو بعشش بشللت النت كين هلو بشللت النت كين هلو إمه موت كيركبنا ما أرسي قنياتو خفي إمه جزي عديكم كم لبا ما تنبر كم عايشو زي كونه كم بتنقع كم تملالسو تملكتو كم بتنقع كم تملالسو تملكتو اتجزياتو نايفتنا جزي تتنقعوا كم لبا ما تكونكم تم لبا ما تنتهي أمز قبرو طبب كله زبله ناي جزي أبيهريو ناب جزي أبيهريو مزلا قبو مس جزي أبيهريو مزصقعو قالوا ولا حنت تقبروا نقر بالحات يلن هذا عبي طبب كازيا من تتي فقاد قويتا انتاي مهانو استوعل مبر عاشو عايزخنو فقاد قويتا سنتايو فقادو انا نسخمن بهوت كنبر انا نسخمن هياوان كنكون اذا خب من تاي زخون نحن كلنا دق صقات امكتينا بيت خرشيان زلنا زي تطمقوا على حد يبلنا እግዚአብሔር ይመስገን ዳግም ተወለድና ኢና ካብት ጠፋይ ዘይኮነ ካብት ዘይጠፍ ካብት ዘለዓለማዊ አቦ ዝተወለድና ኢና ሕጂ እንታይ ድልየና كنعبي مسؤول تلاقينا خنبر سناي فرخ نفري بفقري خنملالس تفقد ابو زيو كم تانا نعهم غير زفقركم اسخاتكم دما نحدحدكم تفقروا ابز حلف رينا نيرنا كم يجري املاخ افكرنا صلاتون كلنا بوعيو كناتنا وقوون كلو وابو يقرب لهم زغبروا يفلطن يمين نحن هون نزبدلنا خنقد فلهم بوعي خلو بوعي تغلب أهلا كم استيفانوس دياقون ناقد قطو خلو بإمني سلي لمين أبساي تقصر اللهم سلازي إزي تفقد أبونا موني إزي خا به وزنبرنا إزي خا تقال أب نفس وكفنا لومي زصوع زلو فقد أبوهم زيو نسخاتكم هياوان كتكونيو سلازي إذا لهم إذا نجاركم زلوا نصبح ندحر صباح حيتم حلالفوه أب حاتياتكم زلهم تملسوا تاسعاتنا مملاسك أم عازيا حجيا أبرأ يوحنس معرف سلسته فقد حاده ناب أملاخ محبر سارديسن صحاف إتي شوعت منافست أملاخ شوعت وخاخوت من زلوه كم زي بلالو أنا نقبر خافلتو الله هياو تباهلكا تسمى لها قناخي موتيخا سبز بلكا خاليو بأيقن بتناتي ملكا عقن تاكون كاللها موتيخا قودلو لكاي نقبرخا أبقد ما أملاخي ملوء كوينو أيرخب كون إمو نقحخون نتم كموتو إلهم زلو كالأتون عبرتعيهم كتقبرو زلك أبو زحلو أنا ريك كالله سباد مزنوخا ميزان صبوك هو نخلي بناتي ميزان كن تكون كالله قديل كالله هي أو تمثيل كتر الله كن قدلو لك موتي غاز الله نعم نقح تبرابر حتى كاتا يقبركون صبوك يزلخو أنا يركبوا لي بيت خريستيان يرفيدي خمزي أجري ملالسي يسجدي ما بقى يهبي عشر هبي كل ذي صبوك سناي نجارن جن أبزي خين الزناقع أبزي كين الزناقع نسبات كل مسلو من خلينا نسبات كل مسلو من خلينا نأملاخ جن كنعشواي نخلينا نأملاخ كنعشواي نخلينا أبقد ما أملاخ يناخا دو نبلنبر قد مسبات يكونان سلازي نأملاخنا نقدم كنحقس نأملاخنا نقدم كنسمر كنصعت لنا نمبر نسبات لنا خي نسعر نسبات لنا كي نسعد كنتنقق يقبعنا سلازي بتقداماي ممصع قويتا يتغاب أملاخ تفلي زنبرت نفسي تصوع عمو نعو أدامن هوانا مسحاتو سي
كلنا دك آدم تخوينا كاب جنة تباريرنا كاب أملاخ تفلينا موتات نبرنا تعدلنا فينا يونيرنا قويتا مسيقن نزع عدل ذهبنا نعنا باي حجون من قدي حدش يبوكم الله حدش من قد فطر لكم الله أنا خريئكم يا نباي كما يقولكم كم تمسوا نعنا باي بلنا الله سلذي اتخال أي مساعد جن تيا نبصرات يعني نعونا باي نمحرت يعني قدامي كلا أي تجن من تاع نفرديا تأزاز مهابيا نعونا باي كيلو خباي أبتان نعونا باي تبل دنبخ نهلو كنك على سالنا كنسعت علنا نسخة إذا حج زبلو زلخو قالي سمعوا يبلنا يتموتات دمس ودع أملاك السمع على ساعات كتمس يعني نسخة حجيا إذا وصلنا زي حج انتقرنا يا يتنعونا باي زبل دمسي نعنا زي تأزاز زي نبانا يمس سلازي كمتي نال أزارا كاب مقابر كاتوسون كلوسي الأزار نعنا بزوصا أيام كما تأكلني يلن قلنا عين عهم زقال زد ما حجي سمعنا له زقال زي نعو نعا نعي يبلنا وصا نابزي كابي كابتي ناي موت بوتا كابت حماق بوتا كابت ناي حاتيات بوتا انت يكونوا تفليو وصو إذا مقابر ناي الأزار لو مين حاتيات بوتانا هناي لو مين حامية بوتاي لو مين حاسوت بوتاي لو مين هاي مفل الله بوتاي مقابر يسو لو مين هاي كان بوتاي بلوم قتلوم حردوم منبر محرم زبل زي خب أفنا خوصا يقبوني تايدا وقيتا بمحرد كات أمثلنا محرد كاورد اللوم نسي كل زقبر أبنا نحل حدنا بمنعاق أب حمية كين هلو هنتنقق بزخن سمعنا خن ملسن كلنا قويتا كمتي أبو انجيل لوكاس درأنا يو أفي أزنبرت ترخيبا مويتا زنبرت مويتو زنبرة حاوية تبهيلو بزعبانا أبي حاجوس خون كم يجيروا خبيروا النار الناس نحنا جن ننبسنا انتاي نقبره كل جزء نبالا شوا كل جزء ندربيا كل جزء نطفأ أملاخ جن بخميز بله نعنا كرد أنا زيكل معك أنا زين رخبرلو كبري يجوا أخبيرنا أملاخنا عين عهم سب كندز أكل كبر الله كبرنا جن عين فلطان نخون كبرنا سي عين فلطان تاين تخون إيو أملاخ بناتي من ملاس كسب كندز حقوس تجبر ملاخت أملاخ كسب كندز حقوس سي أنا انتهي أنا مني إلنا من حتى عن نفسنا أنا نسخ من دم كريستوس تخفل لنا كبرات فترة أملاخنا ندحنتنا دما متى عيتو إنا بينو زقبرون يرتزقون أملاخ سي أي ما حتى تنان قل متى عيتو إنا تاتا متى عيتو تقبرنا مريج كلونا فقريو جيروس لزفترنا مريج أنا ثناجروا نعو قبلنا خلو صنح دحراي دحر صباح دقاي كمهر دقاي كمرعو ذا صراحة زي أنا قدم كم زي أجر ذا لما مثلا مرجع دي حكي خفدنا نازل بزعدي كم زخ قبر نقدم بزح كلنا قبرنا خلينا مس أملاخ زي نخون له مغنيات أنا ولا حنتا يرأيني مغنيات تقول ذهبنا منيو نسيو بعلو ولد ذهب نسيو كنعب يوم يدلي النايو بيت ذهب نسيو كنصل له خنطقم له يدلي النايو سرح ذهب نسيو بيت سرح خنكبر نت أب سرحنا أمونات كنكون نفعات عوتات كنكون زدلينا نسيو السنة زي بلو قلنا يخون كله زي كله يبالاش كله نسونا سلازي اتموتات دمص ود أملاخ سمع على ساعات تمص الله اتاناي محرت دمصي اتاناي محرت قال اتانعونا نعو تنسحو نعو كم زقبرو كم موت ناب هيوت تساقرو كاب صلمات ناب برهان تساقرو يبلنا نزخا انتاي لنا ابو انجيل ما يوحنس معرف 14
فقد شدشته مجدن حقن هيوتن أنا تمساجريتي نسي يخلن كتقول عزلة اللي يخاب هيوت هو أنا من قدنا عباي سب كيت تعال لك زخوني يكون كيت تعال لك دوت اللي يخاب هو زخوني يكون كتعال لني زخوني يكون كعشونا يدلني أنا حقي أنا نعي مفلت شعو كل ملك عيون السيو كم موت لو خذ الحين تدلي خا هو هيوت أنا نعي رخب نعي حزن موت النافرحنا نكلوسي فوس موت جن زين نقبر صلاتنا أنا موت يفرحنا فوس موت الناس نقرنا جن نتفوس زين وصلوا نتمدهانيت زين تقامر له زلنا إن أنخون دلنا سلذي لومي يتمعلتيا لومي أنا نسخمن أنا حتى إن نفسي ننقرام أنا حتى قويتا دمت خاسمعي قال كاسمعي بهوت كنبر كم موتنا بهوت كساجر كابت المات نبرهان كابت فات نبيها ونت كمتصي إذن اللبونايك فتلي عين اللبونايك فتلي مسخا خنبر من قدن حق إن هوت النسخة خمو زي مريج أنا خون أملاخي دلي النالو تسعتك لوميا أنا صادق سلازخونك نصيه سلازخونك ناب أملاح زقرب زلخو ما أدا أملاح زقرب زلخو كاين بالنتاي دا حتى سلازخونكو بجاي سلازموتي إتنا عايز تقرسي إتنا عايز فسسدم نعوي أنا زقبله زلخو حتى مهاني من خلالني يتموتات دمص ودا أملاح سمع لا ساعات كتمصي أنا ساقا حجيا الساقا أنا نسخ منينا حجي لومي نزي أسمعنا نام نسحا ناب قربان ناب فقري ناب عرقي ناب سنيت كابتنا حاتيات مقابر كنوص كمتنا الأزار نصوع قويتا نعين نعاكم نصوع عنا له نعا وصاء نابزي نعوص نابزي يبلنا لمو زابير أملاك كبر المسقانا نعيغن قالوا سمعنا لومي بزي وعى الحذر ناب نسعو ناب وغن قرب منفسه تبعاتي عدلنا كبر المسقانا أملاك يغن بسمع ومنفس قدوس مسقانا يخنو مدحان خريستوس باسم قدوس بنصح لنا يا مقدسك نركب علونا تليه نوسي الرسول متوحدة دهنا سقى نفسي دهنا سقى نفسي رجع خلو عليه دهنتنا مسوات دهنتنا أذكرها كيف سيكانا كيف سيكانا ويتات ليون كريستوس فتاري كريستوس فتاري ساكا سماي بمدري سماي بمدري خريدانا على خريدانا لا رغواينا رغواينا بهواتي تقادم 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 آمين هاليلويا أوميغا ألفا وأوميغا تبقى لي ولا وزاينا
አበረኻ ኣብ ስደት አበረኻ ኣብ ስደት ኣብ ዝኾነ ቦታ አበረኻ አበረኻ ኣብ ስደት ኣብ ዝኾነ ቦታ ደጊ ፀውር በደልና ዝዕገዝ ፍጹም ከይንመውት ሕማምና ዝፍውስ ትጉሕ ሓላዊና ፍጹም ዘይታኸስ ምሳና ወፊሩ ምሳና ዝምለስ እግዚአብሔር ሓላዊናዩ ጓዛይናዩ እግዚአብሔር ሓላዊናዩ ጓዛይናዩ አበረሃ ኣብ ስደት አበረሃ ኣብ ስደት ኣብ ዝኾነ ቦታ አበረሃ ኣብ ስደት አበረሃ ኣብ ስደት ኣብ ዝኾነ ቦታ እስኪ ንዘክሮ ዘዕለፍናዮ ክንምለስ ካብ ኣፍ ሞት ትማሊ ውሑዳት ስራሕ ኣምላኽናዮ ኣይኮነን ካባና አበረሃ ኣብ ስደት አበረሃ ኣብ ስደት ኣብ ዝኾነ ቦታ ደጊም ንበራበር ጊዜና ኣኺሎ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ነቕርብ ኢየሱስ ክርስቶስ ሰላም ዓለሙ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ አበረሃ ኣብ ስደት አበረሃ ኣብ ስደት ኣብ ዝኾነ ቦታ አበረሃ ኣብ ስደት አበረሃ ኣብ ስደት ኣብ ዝኾነ ቦታ ንዑና ቤት ኣምላኽ ብመንፈስ ክንዓቢ ይፅውን ዓሎቕ ንኽተወልደቢ ፀዊዕና ሓዶ ሸለላ እንብሎ ሓቀኛ ዕረፍቲ ኣብ ቤትህ ዘሎ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ አበረሃ ኣብ ስደት አበረሃ ኣብ ስደት ኣብ ዝኾነ ቦታ አበረሃ ኣብ ስደት አበረሃ ኣብ ስደት ኣብ ዝኾነ ቦታ ሰራዊተ መላእክትዩ ሰራዊተ መላእክትዩ ለመድኃኒ ዓለም ለመድኃኒ ዓለም ይቀውሙ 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 ሰራዊተ መላእክትዩ ሰራዊተ መላእክትዩ ለመድኃኒ ዓለም ለመድኃኒ ዓለም ይቀውሙ
ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ወእንዘ ትፈትል ወእንዘ ትፈትል ወርቀ ወሜላት ወእንዘ ትፈትል ወእንዘ ትፈትል ወርቀ ወሜላት አስተራያ ግብተ አስተራያ አስተራያ ገብርኤል ግብተ ወእንዘ ትፈትል ወእንዘ ትፈትል ወርቀ ወሜላት ወእንዘ ትፈትል ወእንዘ ትፈትል ወርቀ ወሜላት አስተራያ አስተራያ ገብርኤል ግብተ አስተራያ አስተራያ ገብርኤል ግብተ ወእንዘ ትፈትል ወእንዘ ትፈትል ወርቀ ወሜላት ወእንዘ ትፈትል ወእንዘ ትፈትል ወርቀ ወሜላት አስተራያ አስተራያ ገብርኤል ግብተ አስተራያ አስተራያ ገብርኤል ግብተ ሙሴኒ ሙሴኒ ርያ ሙሴኒ ርያ ገር ቅድስ ሙሴኒ ርያ ሙሴኒ ርያ ሀገር ቅድስ እስራኒ ተናገራ ተናገራ ዘመራ ዳዊት እዝራኒ ተናገራ ተናገራ ዘመራ ዳዊት ሙሴኒ ርያ ተናገራ ዘመራ ሙሴኒ ርያ ሙሴኒ ርያ ሀገር ቅድስት ሙሴኒ ርያ ሙሴኒ ርያ ሀገር ቅድስት እዝራኒ ተናገራ ተናገራ ዘመራ ዳዊት እዝራኒ ተናገራ ተናገራ
ዘመራ ሙሴን ይርያ ሙሴን ይርያ ሀገር ቅድስት ሙሴን ይርያ ሙሴን ይርያ ሀገር እዝራኒ ተናገራ ተናገራ ዳዊት ዘመራ እዝራኒ ተናገራ ተናገራ ዳዊት ዘመራ ሙሴን ይርያ ሙሴን ይርያ ሀገር ቅድስት ሙሴን ይርያ ሙሴን ይርያ ሀገር ቅድስት እዝራኒ ተናገራ ተናገራ ዳዊት ዘመራ እዝራኒ ተናገራ ተናገራ ዳዊት ዘመራ ገብርኤል አብሳሬ ትስብእት ገብርኤል አብሳሬ ትስብእት ገብርኤል አብሳሬ ትስብእት ገብርኤል አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት ገብርኤል አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት ገብርኤል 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 አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት ገብርኤል አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት ገብርኤል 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 አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት ገብርኤል አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት አብሳሬ ትስብእት ገብርኤል ነፍሰይ አምላክ የማቆባ አይደወ ይልዕል ናባኻ ካብ ምቕማጠይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቆባ ሃዳወይ ይልዕል ናባኻ ካብ ምቕማጠይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ ማቆባ ሃዳወይ ይልዕል ናባኻ ካብ ምቕማጠይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ
راي كبرن مسغانا نእግዚአብሔር አምላክና ይኹን ደቀና أحواتنا نحتنا مزمران زماري ملاختي يسمعلنا هيوتكم بمزمور جميركم بمزمور كتودعو أبيتو جميركم أبيتو كتودعو دما زيابير صلالو يودقلكم نبونا أبو استسفم قال هيوت يسمعلنا كنتي تمهرنا يوم تموتا دمت ود أملاخ سمعلا ساعات حجئا إلو مهيرنا إمو بحاتيات ميتنا بحاتيات وديقنا خمزلنا فليتنا بنسحات السئنانا بجزي أبيهر كن قربلو ذهبنا عدمة نخلنا منفس قدس لإخو حيلي يهبنا آمين حراي قبره وات إلنا كن فتحهم زرفدنا أبونا أبوه نحونا ود بيت كريستياننا سولومون دبساي أبوي دبساي مالتيو قبره وزبلناهم باسم كريستنا أمكم فتحومي مالتيو كم وين فري هايمانوت لنا كم فتحو زرفدنا دما حاو نحونا سامسون استيفانوس كلتيهم أبزي مسيهم اللو حزنهم عصيمهم سب كدكم أين دلنينا إلهم مسيهم اللو مو ندحونا استيفانوسن ندحونا سولومونن أبتدقت أن أتهابكم نبلهم نبونان نحونان نخلهم نفسهم محر نبلناهم فتحهم زرفدنا أبوتاتنا ديتاتنا حواتنا عاتنا زيابيهر ببرهقص يقبلهم نحزنا عندما زيابيهر نايت أن عاتمن فسي عدلكم كم وين حدا حونا فليمون زتبهله نايلومي كبابي كل التورحي كل التهزانات حجو كاب أوغندا بدي بدمس حونا إيو كدم سلست 4 معلتي بشغلتان دخلو مكينا وقعتو أب حماق اللمو بتصلو تذكروا سلازبولنا كحلف الليلو مسي مسكيناي من اساي زي تخون زمان يامو زيابيهر يلوط لنا زيابيهر مچما بزغبص حكندي واغا خفيليو كندي لعلن تحتني ليو أبدك أكبره أبدك أكبره مودعتا بصلات كنذكرينا طعم اسمعنا كل وصيه حجس عد انجرا عد سلام يلو جن ابزي عد ما صني حتى زيابيهر يحلفو زيابيهر يملسلنا ناي دقنا ناي مناسي بجك حماق انبر صبق زي نسمعلو زمان يزلمو زيابيهر يلوطلنا نحونا بعين محرتو يطمتو أبو دقو يقبرلنا مودعتا بصلات كنذكرينا هجي حونا برهانه حبريتا اللوما بدحريو بصلات كن عصينا يقرتا قرب غزي وسيدنا لنا كما يقنيهم كما يحديركم كما يرفدكم من ماليسنا أوز بيت الخرسان خلنا نرحب زفقد أملاخ مسجانا يمسحيو لومي نمجمرتا لومي معالتي نمجمرتا جزي أوز بيت الخرسان زورده برخت كتساتفوا زمصاكم انكو ادحان مصاكم اب يوتيوب باكال رحكم كن بمنفس مسانا زلهم نعاكم سلام نبل كاب كله زم اب حد هزرابيت اب نيو مكسيكو البركركي زعمتو لما علتي حمشتم تقرشي لأهملنا له تقبلنا لنا بتعمين مسكن حفتنا محرت قبري سوس انكو عدحان مساكي دحالف ربع سي نمرقتا مسوم 5 لمصي مالتيو ماكينه بتطويلا نيرا حجز صبو
كبر زهر مودنا أبيل زيادة أنا من مكينا يلو يحدد دياقون روبيل دما ناي برهان يلو مالتيو حجي برهان من برهان خمهوني أي فلتن حجي إتو يلو مسرائني أبت بيت مقدس إذا دا donation برهان ديو حجي عديتات أتو برهان اختبلاني خنزوم من سيات ما donation برهان خبرونيهم سلسي لو معلتي بزعبا donation كمان بزح زربا لنا خمت تفلتوا لو دا مجرش تسنبت صباح سولوس ساعة شمونت لك fundraising زومناي فيسبوك matching funds يهور لو حالفة سومنا جركم شمونت مليون يوم كهبو تنكلت مليون نتم مجمر تازمتو 100% ميت قرشين تهيبنا ميت قرشي هنا مالتيو كاوغن تنتريفن زالو 6 مليون عسرتن تداوات إنا حدا نقبل مالي كاباتهم سلازس بجاخاتكم توم ناي فيسبوك استا ادريس زلكم بفيسبوك واسو سبات بجاخاتكم او دونيشن بحدا وغن تي ببورحي اندحر كلت انت دالي خوينو مالتيو كلت انت رأيكم تي ناي مورجيج حدا 100 قرش بورحي نلو تي ناي عبال نزلو مسوسيكم تي ناي حنباشاون نيرو قلت ناي حنباشا دحان يترف كن بالعسل زونا حج خمو غيركم بحانسا انت دا يبكم سي ياو تي استاهي تصبو غنزب كنركب نخلينا مالتيو حجي already توم سباتون مهاب جميرو مالو لو منك هو 4 سبات درجة 6 قرشي already هو مالو هو من علو سلازي بجاحتكم ولا تجنزبون تزاهبكم سي تشير مقبر بتعمي أدلايو مهناتو زلو أبت تليفون دو أبت إيميل دو زلو يعرفتكم ترى سادي كلهم شير ترى أجركم السيو بزح ذكر ركبنا خير حجي إت لينك حونا دكتور تقابو already تلينك أبزي يوصله جن ولا قدم جزاء مخاطكم تلينك أبي يزركب أنت دايلكمنا نحنا ممكن كنحبركم نخلينا مالتجو كاب كل دم حجي إذا حدش كوفيد فاريانت بلو مسئلو بجاخاتكم تتنقعوا حمام كام إتشيح ناب 85 شيح وزحلو تموت كاب شيحن كلتا ميتن ناب 955 بزحلو سلازي حدرا تي نفسهم تخلاقلو أبزي أمريكا تقلع لازم متسب نايلو منكو أرجع شوعت تميتن شوعت شيحن 310 بزحلو مو إذا حدش شمون بحريون كيرو زال كوفيد أي تستناسو ناي محبر مدهاني ألم وزارة هدات لك أتاس غزبال كني خنببا مغنياتهم أنا حدا زي كم تفلتو زي تسعفس لنبب وأسهل خيمة سأني تزعب كنو ورقات انتاي زبل ناي مدهاني ألم محبر كلاتنا نزمة سنبت كان علو سلز تحسبه that's it نتحاجز no نتأخب يزبل دلو نتأكب أوكي نايمت هاني علم محور كلاتنا نزمة ساعات كانوا علو نتأكب that's it إلى نادلو مدهاني علم ناي محبر تسفى دما the food and clothing drive اللون ساعتن دما بجاختكم مقبي كداونتي
ዳይፐር ዋይፕስ ቱዝፔስት ቱዝብራሽ የድልየና እሞ እንተኺልኩም ኣምፁልና ይብሉ ኣለዉ እቶም ቅድሚ 25-30 ዓመት ደቅና ዝዓብዩ ዳይፐር ሽዑ ሕሱር እዩ ነይሩ ግን ናይ ሎሚ ክንደይ ከም ምዃኑ ኸማን ግን በጃኻትኩም ዳይፐር ይድልሎ እሞ ዳይፐር ኣምፅኣ ኦኬ Okay. ورقات في له. Oh my goodness. Sorry. No. زخانة donation. Oh my goodness. Anyway. I'm sorry to Nailo Bill Arabes never quite لعل تحت خبلت في مثلا it's just still there. Oh boy. No, no donation limit hebelun. No donation tayo up to $200,000 one institution يمزولو. درجة خلطة متشة. جن كاول مخناتو حد organization سي بزحات سبعة رخيبو انتحير نتزل خلو خوسن تراخي يلوسي أي كلون يوم. بب والكسب أسرع شيء. بحجنا أمنت بترسلنا بزح حسب تزرد الناسي كاب كل تشيء متش لا عليه أي كونانيو كول كسب دما كاب أسرع شيء نلعلك هو أي كولونيوم Okay anyway ما تصل سمون قبرنا thank you Alinu arestekemo kirme እግዚአብሔር አምላክነ በደገብሩ ካህነ ከመ ይባርከነ አሜን እግዚአብሔር ይባርከን ወይ እግዚኦ አድን ህዝበከ ወባርክ ርሰከ ረአየሙ አልሎም እስከ ለዓለም እግዚኦ አድን ህዝበከ ወባርክ ርሰከ ረአየሙ አልሎም እስከ ለዓለም እግዚኦ አድን ህዝበከ ወባርክ ርሰከ ረአየሙ አልሎም እስከ ለዓለም ወቀባ ለቤተክርስቲያን ከቅድስት ታጽድቃ ዘውካ በደሙ ክብር ለዋህድ ወልድከ እጅኑ አምላክን መድኃኒነ ኢየሱስ ክርስቶስ ወጸዋዕካትኩን ማህደል ነገሥት ለሕዝብ ቅዱስ ለመጻእክሙ ወለተጋባእክሙ ለጸለይክሙ ስዛቲ ቅዱስ ቤተክርስቲያን እለበላእክሙ ሥጋ ቅዱስ ወለሰተክሙ ደመ ክቡረ ይስረይ ለክሙ ኃጢአተክሙ በዛሃለፈ ይመሃርክሙ ዘይመጽእከኩም በእንተ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጽባኦት ወልደ ማርያም ድንግል በድንግልና ህልና ንጽሕትን ጋርና ወበድንግልና ስጋን ትምላእ ለዓለም እግዚኦ መሐረነ ክርስቶስ መልአ 12 እግዚኦ መሐረነ ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ መልአ 12 أنت كده مرة مخصوص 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 بنت كده مريم مهر نخصوص أنت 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 كده مريم مهر نخصوص እግዚአብሔር ያሃሉ ምስለ ኩልክሙ ካብ ኩሉ ጓካን ፀምብረና ናብ ኩሉ ሳን ፀምብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ
نساينا وهيوت ركبنا بهايل مسكالو لا يسوس كريستوس ياك اግዚኦ نأكت نسيان ጸጋ ዘመንፈስ ቅዱስ ኢትዎ በሰላም ከካብ አባይትና ምውፃና ናብዚ ናብ ቅዱስ በተኻ ምእታውና ሰላም ገርካልና እኸሞ ካብዚ ምውፃና ንናብ አባይትና መኻድና ድማ ሰላም ግበረልና ካብ ሓደጋ ካብ ድንገት ሓሊኻ ብሰላም ብጥዕና እግዚአብሔር አምላኽና ካብዚ ንሰምዖ ንሪኦ ኣብ መኻድና ብዙሕ ንርኢ ኣብ ምምላስና እውን ብዙሕ ንርኢና እሞ እግዚአብሔር አምላኽና ካብቲ ንሪኦ ሰውረና ፅላልካ ውድቐልና መላእክትኻ መላእክቲ ምሕረት ልኢካ ካብ ሓደጋ ካብ ድንገት ጋርደና ቅዱስ እግዚአብሔር አምላኽና ስለ ኩሉ ተመስገን ኩሉ ዘብፅሕናዮ ተቐበለልና እስኻ እትኸብረሉ ንዓና ድማ መወዳእታና ፀቢቑ ገጽካ ንሪእሉ ግበረልና ከም ቃልካ ድማ እግዚአብሔር አምላኽና ሓጢአት ዘይገብር ዘይእብስ ብሓጢአት ዘይመውት የብልናን እሞ ብሓጢአትና ተኣሚንና ብንስሓ ተሲእና ቅዱስ ስጋኻን ክቡር ደምካን በሊዕና ህይወት ክንረክብ ድማ ንስኻ ነዝሃብካን ንዓድመ ክንጥቀመሉ እስኻ ርድኣና ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ እስኻ ሓግዘና ነቲ ሓደጋ ኣጋጢምዎ ኣብ ከቢድ ዘሎ ሓውና ፊሊሞን ድማ እግዚአብሔር አምላኽና ንዓኻ ከቢድ የለን ሰብ ተወዲኡ ክብል ከሎ እስኻ ትጅምር ሰባይ ከኣልን ክብል ከሎ ንዓኻ ግና ኩሉ ቀሊል እሞ እግዚአብሔር አምላኽና ንዓኻ ሓሊፍና ንህበካ ኣለና ነቶም ዝርእዎን ዝካነኸንዎን ሓኻይም መንፈስ ቅዱስ ካልኢካ ኣብርሃሎም ኢልካ ኢድ ምሕረት ዘርጊሕኻ ምስኣቶም ዕየ ሕጂ ክሓዊልና እግዚአብሔር አምላኽና ንልምና ኣለና እሞ ሓዊ ተፈዊሱ ድማ ንምስጋና ኣብቅዓና ኣቦ ደቁ ግበረልና እግዚአብሔር አምላኽና ኣቦ ደቁ ግበረልና ኩሎም ሕሙማን ኣስማቶም ዘይንፈልጦም ንስኻ ግና ትፈልጦም ኣብ ዘዘለዎ ንኩሎም ብፅሓልና ሕዙና ናፃና ንዓልና ጠምየም ፀሚኦም ዘለው ንስዓልና ብስጋ ብነብሲ ተኣስሩ ፍትሓልና ፋሕ ዝበሎ ኣክበልና ነዚ ከባቢናን ሃገርናን ዘለው ውግእን ወረ ውግእን ድማ እስኻ ቁረልና ይኣኽለኩም በለና ሰላምካ ውርደልና ብዓይኒ ምሕረትካ ጠምተና እዞም በዝለማዕ ፀጋ መንፈስ ቅዱስ ተቐበሉ ድማ ተባረኹ ተቀደሱ ግበረልና እስኻ ትኸብረሎም ወለዶም ድማ ዝሕጎስሎም ግበረልና ወለዶም ድማ ናትካ ገሮም ክዕብይዎም ምስጢርካን ጥበብካን ግለፀሎም ኩሎም ዝወለድናዮም ባርኸልና ንዓኻ ዝኾኑ ግበረልና እቶም ኩሎም ብስውር ብግሁድ ብዙሕን ውሕድን መብኦም ተሰኪሞም ዝመፁ ድማ እግዚአብሔር አምላኽና ኣብ ርሑቕ ዘለው ይኹኑ ኣብዚ ከባቢ ንኩሎም ኣብ ዓንዲ ወርቅኻ ፀሓፈሎም ኣብዚ ንዕድመ ንጥዕና ንፀጋ ንበረኸት ኣብ ሰማይ ድማ ንፅድቂ ንመንግስተ ሰማይ ቁፀረሎም መልአካ ቅዱስ ገብርኤል ልኢካ ድማ ተራዳኣና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳት ኣግብርቲ ኳይማትከ ወልደ ኪሮስ አብየል ገብረ እግዚአብሔር ዳንኤል ገብረ ሐዋርያት ፍሬ ሃይማኖት ሃረገወይን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ናፃና ንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበልና ንሕና ንዝበደልና በደሎም ከም ዝሓደግና በደልና ንዕሰና እንደገልና ክፋድ ሕነና እምበረ ፈተና ይተእትወልና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኣወዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ውሕልና ኸይድንግል ይኸ ብስጋኹ ድንግል ይኸ ኣደ እግዚአብሔር ጽባት ጎይታ ሰራዊት ሰላም ለክልኹ ንስኻ ንስ ብርኽቲ ይኸ ፍረከርስኹም ብረኹም ተጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ክሰርየልና ነፈት ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን